ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምሳኹም ይኹን። ከመይ ኣምሲኹም? ከመይ ኣለኹም? ብስራተይ ወይ ሕራይ እሺ። ገዲፈያ ከይደ ነይረ፣ ይቕሬታ ጓለይ ማዓረይ። ሕጂ ለኣኸልኪ እየ። ንዕበል ደይቢ። ንዕ ብስረይ ናተይ። ፍቅርተይ ኣለኸ ዶ? ዋንቲ እቲ ክብልን እዛ ናተይ ክትፅውዐኒ ሓንቲ ኮይነሲ ገዲፈያ ከይደ ነይረ፣ ይቕሬታ። እንኳዕ ኣብፀሐኩም ንመብርሃነይ ንልደታ። ዮም ፍስሓ ኮነ፣ ፍስሓ ኮነ፣ በእንተ ልደታ ለማርያም። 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 እንኳዕ ደሓን መጻእኺ ብስረይ። እንኳዕ ብደሓን ደየብኪ ጓልነይ ማዓረይ። ንዒ ሰብ ኩን። ክንገርኽ የልሰይ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ምሳኻ ይኹን ፍቅርተይ። ሸር በልዮ በዓልኪ። ኣሜን። ምስ ኩላትና ይኹን። ከመይ ዒልኪ? ስረይ እግዚኣብሔር ይመስገን፣ እግዚኣብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ደሓን እየ። እግዚኣብሔር ይመስገን። ምስግና ይጉደል መድኃኔዓለም። ኣሜን ኣሜን። ሕጂ ትወርዲ ተደሊኺ ትወርዲ፣ ተደሊኺ ትኸዲ፣ ከም ድሌትኪ። ሸር ሸር ክብሎ። ኸዲ ሸር በሊ። እንታይ ዘሎ መድሃኒት? ነቢያት ማለት ነው። ኣነስ ከዓ ዘስተኻኽሎ ቦይ ኣይትኒ ክፀሎም ዓት ወሪድኒ ኣድኸም ኣቢልኒ። እንታይ ትብልኺ? ኣሃበንን ሰዓት ዲኺ ትብሊ ዘለኺ? ኣዋ። እንታይ ኮይኑ ብኡ ምሽ ከማን ዝያዳ ይውስኽ ይብላ ነይረን። መገሪምን እንዲ ዘሎ ወይ ስቕ ኣኪቡ ኣኪቡ ድዩ ክበኒ ኮይኑ እንዲ ኣይፈልጥን። ብዝኾነ ግን ሕጂ ናብቲ ስእላ ድህኖ ፅግዕ ኢለ እኳ ኣብኡ እኳ ስእላ ከፊተ ቪድዮ ኮል ፀገም የብልን፣ ግን ኣይክእልን እያ ናብኡ ክፅጋዕ። በቃ ናይ ግድን በቃ ኮፍ ኢልካ ኣብ ኩርሲ ገለ እኮ እዩ። ኮፍ ኢልካ ኮፍ መበል ኣለኒ እኮ፣ ኮፍ መበል ኣለኒ፣ ገለ ኩሉ ኣዳልየ እንድየ፣ ግን ሕጂ ናብቲ ናይ ስእላ እወ ናብኡ ጌርካ እኮ ይከኣል ነይሩ ግን ሕጂ ፅባሕ ምሸት ባሕቲ ስለ ዝኾነ ዋላ ሓንቲ ፀገም የብለይን። ከመይ እንተኢልክኒ እተን ቆልዑ ትምህርቲ የብለንን። ብግዜ ስራሕ ሰራሪሐ ፀኒሐ ከምዚ ሕጂ ሰዓት ኣትዩ ኮፍ ኢለ ከዕልል ምንም ዝሕዘኒ ነገር የብለይን ማለት እዩ። ወይ ኧረ እዚ ኣይዕርየልክን ድዩ? መን? ማለት ንክንደይ ሰዓት እዚ ስትረሜሪ። ክዕርየለይ ተስፋ ገብር። ዋይ። ኮድፎ እምበር ይዕረ እምበር ግን ሸር መበለን ሕጂ ናብቲ ጉሩማ ሸር በለለን ስእልኪ ሸር ሸር። ሸር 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 ፅንሒ ሸር ኢለ ክመፅእ እየ። ደቅነይ እናበለት እያ ወየ ጓልነይ ማዓረይ። መድህን ሓቀይ መድህነይ እንኳዕ ደሓን መድህነይ መፃኺ። መፂኣ ጓል። ዘም ሕጂ ዝዝምር ዲኺ ናይ መብርሃነይ ወይ ኣንታ ፀላም መፂኡ። ላይክ ሰላማት ሰላም ካብ ዘትርፍ ይበለና። ጠለ ኣትየስ ትማሊ ምሸት ነይርክ ዶ ዋላ ከይደ? ኣይነበርኩን። ከደ ኢለ። ገዲፈኩም ምሽ ከይደ። እወ ከደ ኢለክ ምሽ። ሕጂ ክያር ኣይኮነን ማለት ድዩ እሞ? ተረዲኽኒ ሸር በልለን እሞ መዳም ክትሃልያ ስራሕ ክትሰርሒ ማለት እዩ። ሕጂ ስራሕ ስለ ዘይብላ። ኦኬ። ሕራይ ሳብስክራይብ። ሕራይ ጓልነይ ማዓረይ። ሳብስክራይብ። ሳብስክራይብ። ሳብስክራይብ ናይ ግብርከኒ ኢልካ የቐንየልና ዝኾነ። ኣረ ካብ ናይዚ ይትረፈና እንታይ ኮይና። ዋ እንተ ተጊርክን እዩ። ኣነ ኣይነበርኩን ትማሊ ፀላመይ ከይደ ግን መጨረሻ እኮ እሞ ተፋቂርና ኢና ዘይረኽ እምበር መጨረሻ እኮ ተዓሪቕና ኢና። ክያረ ግን ኣይኮነን ሓቂ ዘረባ። ፍሽኽታይ ኣይኮነን። እንታይ እሞ ፈሊጥና ሓደ ኣምላኽ እዩ ዝፈልጦ መን እዩ ኣይተረደንን ኣነ። ግን የብልካ ኣታ ከማ ትስሕቕ ትመስል ጓል። መድሃኒት ትም በሊ ዋይ መድሃኒት ምስኪነይቲ ትማሊ ዝረኸበቶ 3 4 ሰዓት ፀኒሕና 2 ሰዓት ሙሉእስ ከይተዛረበት ወፂኣ። ዝሓዝካ ትቆረፅ። ማዕረ ክንድዚ ምዝንጣል ኢኹም በፂሕኩም ኣንታ ፀላም። ግደፍ ከምኡ ኣይትበሊ። ክልተ ኢልካ ክትፀውዕዮ። ክልተ ኢልካ ክልተ። ክልተ። ገዲፈኩም እየ ከይደ ነይረ ትማሊ ፀላመይ። ብስራተይ እንታይ እዩ ተበላሽዩ? መድህነይ ማዓረይ እቲ ተኣትወሉ ብስረይ እቲ ከምዚ ኢላ ተኣትወሉ ሲ ኣብይዋ ክኽፈት እዩ ደሓን። እስኪ ኣይትደውሉ ኣነ ናበይ እየ ክሕውላ ስልኪ እዚኣ ኡፍ ውይ። ንገርለይ እስከ ንገርያ ኸ ሸር ኢለየ ክመፅእ እየ። ኸድማ ሸር በሊ ሚት ግበሪ ደሞ እስካዕ ዝለዓል ካነ ማለት ካብኡ ተዛረብ። ሕራይ ስልኪ ተደውልኒ ካብ እስር ቤት እዚ ስልኪ ፀላእኹ ኣነ ብዙሕ ሰዓት። ኣይ ከምዚ ኢልካ ካብ ሰብ ትበልዕ ወዲ ወይ ትመኽ። ብስራተይ እንታይ እዩ ተበላሽዩ ትብለኺ? ጓልነይ ማዓረይ ዝኾነ ኢሜል ዝኣቱ ኣለዎ ቁፅሪ እምበር ኣይተበላሸየ። ከይትጭነቒ ደሞ እዛ ጓልነይ። እና ቁፅሪ ዘሎ የብሉ። ብስረይ ጸዲፍኪ? ንዕ ክቕበለኪ ሕጂ። ኣይረኣኽዋን ነይረ። ተቐበልኒ። ንዕ ሕጂ ንዕ። ክልተ ከመይ ውዒልካ? ክልተ፣ ክልተ እምበኣር ኣውፂአናልካ። ዋይ። ፍቅርተይ፣ ኣቤት፣ ኣቤት፣ ኣቤት ጠላመይ። በስመ ኣብ፣ ክልተ። መዳም ክላ ድያ የላን ኣብ ታሕቲ ኮፍ ክብል ወላ ኣነ። ኖ፣ ኖ፣ ናበይ? ኣላ እምበር። ገና ዘይወፀት። ሕራይ እንታይ ኢሉ? መድሃኒት ብኣኺ ስንኪ ኣይተዛረበትን ሓዲራ። ባዕልኻ ይኹንካ እንዲኻ እሞ ከምኡ ኢልካ ብስርየ። ወየ፣ እንታይ ተረኸበ ደሞ ኣስናንካ ገቲርካ? ወይ ናትካ ነገር ደሞ ምሕረር። ባዕልኻ ምሽ ብስር ትዛረብ ኢልካ እና እሺ ናለት እያ ጓልነይ ማዕረይ ጓልነይ ኣይትጨነቂ ብኸምኡ ገለ ማለት እዩ። እና ስልኪ ስለ ዝኣተየኒ እየ ዳታ ይዓፅይዎ ማለት እዩ። ይቕሬታ። ኣነስ ስልኪ ዝጨነቐኒ ብስር ስልኪ ክድወል ከሎ ርእሰይ ይሓምም። እንታይ ኮይነ እንዳይ ብዝኾነ ግን ኡፍ እዩ ዘብል ማለት ስራሕ እዩ። ኣይወደአትን ድያ? መን? መድሃኒት። ንምንታይ ቀያይርኺ? ኣይትቀያይሪ ሰዓት ኸይደትለኒ ነበረት ኣይትርእያ ኢልክ ዘለኺ መሰንጀር። እታ ሞባይል እንዶ ከፊትኪ ድዮ? እወ፣ እወ፣ ርእየ ሕጂ ትፅሕፍ። ፈሊጥዎ። ሕጂ ሎማዓንቲ ጽብቕቲ ዕድል ነይራ። ሓደ ትምህርቲ ኣይከደንን ቆልዑ። ካልኣይ ነገር ደሞ ሎማዓንቲ? መምህርና ደሞ ኣይኣትየን ነይሩ እኮ ጽባሕ ኣይከዳን እየን ዘናተይ። ስለዚ ኣየደቅሰንን ምናምን ዘጨንቕ ነገርስ ኣይነበረንን። ግን ሞባይለይ ስለ ዝተዓጸየ ግን በዓል ፈለጥ እዋ፣ በዚ ጽቡቕ። በዚ ጽቡቕ ነይሩ ቪድዮ ሲ ከድኽመካ መዓት ወይ ደሞ ኣብንስ ሎማዓንቲ እኮ ተሃኪየ እምበር ኮፍ ኢለ ኣለኹ ምሽ ግን ናብቲ ናይ ቅዱሳን ደሞስ ዋላ ርሕቕ ኣቢለ ክጥቀም ነይረ እየ እምበር ኣይ ደስ ኣይብለንን ግን ኣነ ቃሕ ኣይብለንን። ነዚኣ ጽብቕቲ ዶ? ግን ሰዓት ግን በቲ ጽቡቕ ኢለን ነይረን ሓቀይ። እቲ ዝኣተኽዮ። ግን ደሓን። ናፊቐኪ እንታይ ደኣ ገዛኺ ገዲፍክዮ ምኽፋት ዘዋሪት። መን እያ ትኾን ዘላ ሕጂ ዘዋሪት? እንታይ ወሪድኒ? ኣነ ድየ ትኾን ዘለኹ ክልተየ? ክልተየ? ዋ፣ መፂኪ ይፈልጥ ድዩ? ኣይፈልጥን። ትማል ዲኮን መፂኦም ናይ መድሃኒት? ኣንታ? ብቕድሚ እውን ነይሩ እንዳ መድሃኒት። ሰለስተ ዘለዋ ዝጠራጠረን ኣነ ማለት እዩ። ሰለስተ ስልኪ ኣለዋ ዝጠራጠረን። ሓንቲ እዚኣ፣ ሓንቲ ደሞ እንዳ ሓንቲ ማውት ጽንሐና። ሰለስተ ኣለዋ እስቲ ሓደ ዓይነት ኣቀማምጣ ማለት እዩ። ኣብቲ ኣጸሓሕፋ ማለት እዩ እምበር ካሊእ ዋላ ሓንቲ የለን። ብዝኾነ ዝኾነ ይኹን ብዘየገድስ ማለት እዩ። ደሓን። ደሓን መጻኻ ጥራይ። ንዓ እንዶ ደይብ ንዓትከ ኣንቲ ጓል እውን እኮ ትኸውን። ኣነ እኮ እንታይ ኢልክዮ ተደይብዮ ኸ? ወዲኡ ኮይንካ ጽሓፍ ኣለዋ። መጽ ደሞ ኣነ ክወርድ እየ። እወ። ዝኾነ እንታይ ኢኻ ንዓዎ ኮይኑ ይጽሓፍ እምበር ታሕቲ ኮይኖም ይጽሓፉ ከለዉ ወላ ኣነ ክወርድ እየ። ንስኺ ከዓ ክፈሊ። ዘማሪ፣ ኮሜንት። ዘምሪ። ዘምሪ። መን ደኣ ኣሎ እዩ ንስኺ እምበር እናበለኒ እዩ። ሆና። ደስ ኣይበለንን። ሕጽር ዝበለ። ኣነ እኮ ሓንቲ ኣይሓሰብኩልን ሕጂ እኮ። እቶም ምስ በልክኒ እምበር፣ ምኽንያቱ እዚ ደሓር። ሰላን እንግዲህ ደሓር ክብለ እየ ማለት እዩ። ነዚ ዴቫ። ሰሙን ዝስቕ ክብል እየ። ትም። ካብኡ ድሕሪ ደሞ እቱ እቱ። ጸዊዓታ ከይዳ ኣላ ፍቅርቲ ማለት እዩ። እና ከኣት ዕረፍቲ፣ ሓደ መዓልቲ ዕረፍቲ ማለት እዩ። ማለት እዩ። ክትመጽእ ደሞ ተስፋ ንገብር ማለት እዩ። ክልተየ። ንዕንደ ብስረይ። ናበይ ከይዱ ባድ? ክመጽእ ደሓን ዓቕሊ እዋ። ግበር ጥራይ። እሞ ኣካሽመና በላ። ዋይ። ዋይ፣ እታ ሰብ ንታሕቲ። ንዓበይ ዘን ኣቲ ኣቲ ኣነ ወየ ወየ ኣነ እውን እቲ ሰብ ኣሎ ድዩ ታሕቲ? ክልተ ሰብ ኣለዉ። እቲ ሓደ ኣንባቢ፣ እቲ ሓደ ጸሓፊ። በሊ ጽንሒ ክኸፍተልኪ እየ፣ እቲ ሓደ ብክልተ ክልተ ክኣትወልኪ። ሰብ ከም ዘየለ ባዕልና ሰብ ክንኸውን ኢና። ኣንታ ኣስናንካ ይደርቀማ ደሞ ትስሕቕ ኣለኻ ዘይትሓፍር። ናይ ቅነ መዓረይ። እንታይ ኢኻ ድምፂ ረጒዱ? ሕንጉጉ መሲለ። እወ። ኦኬ። ሕዚ ኖርማል መፂኡ ማለት እዩ። ሕዚ ብቲ ሓንቲ ስልኪ እውን ከፊተ ኣለኹ። ባዕልና ክንህፍትም ኢና ማለት እዩ። እንታይ ኣላሚንና ዓይነት ሰብ ሰብ። የስ። ሕራይ ጓልነይ መዓረይ እንታይ ኢላ? መድህነይ መዓረይ። መዓረይ በለ ብሩህ ምሸት። መጀመርያ ተልክን ንዓየ ንዓይ ይግበርዎ። ጽቡቅ ጌርኪ ኣንብቢ። ከፊተልክን ኣይኮነን ዘሎ። መዓረይ። ክፍሊትክን እኮ እዩ። ስልከይ ምሳኽን ተምሺ። እሺ ጓልነይ መዓረይ ችግር የብሉ ዛምበይተይ። ናትኺ ጸገም የለ። ስራሕ ተሃሊኪ ስራሕ ክቐጽል እየ ማለት እዩ። ዛምበይተይ መዓረይ። ቃለይ ደሞ። እሺ መድህነይ ለዋህ። ፈትወኪ ሓፍተይ ናተይ ናይ ልበይ ኩሉ። እንታይ እሞ ክብለኪ እየ ንዓኺ ደኣ ብዝኾነ። ሕልፎተይ ፈላጢት ውሽጠይ። ፍትው እየ እኮ ዝብላ። ፍትው የልቤ ጓደኛ። ኣይትልወጠካ ባህሪት ክልተ ባህሪ ይብላ ገለ ይብላ ንሳ ንሳ እያ። ከምዚ ክልተ መልሓሱ ኣይኮነት ከም ጸላም። ኣይ ማለት ከመይ ድዩ በቃ ተተዛሪባ በቃ ተዛሪባ ትክላ እምበር ከምዚ ሲልካ ኣብቲ ነይርካ ኣብቲ ኣይትብልን። ኣነ ድማ ከምኡ ዝበለ ሰብ እየ ዝደሊ። ነፍሰይ ናብቲ ዘይኮነ ሱቕ በቃ ተፈቲካ ሰብ ፈቲካ እምበር ኣላምድ ኣላምድ ኣቢልካ ህልም። ሕራይ ብዝኾነ ኖርማል እንኳዕ ደሞ ባሕቲ ጥቅምቲ ኣብፅሐኩም እናበልና ኢና። ባሕትና ደሞ ባሕቲ ሓጎስ፣ ባሕቲ ደስታ፣ ባሕቲ ፍቕሪ፣ ባሕቲ ሓድነት ይግበረና መድሃኒኣለም ኣቦይ። መብርሃን ኣደይ ብባሕታ ኩሉ ትቐይረና። ኣብ ውሽጥና ዘሎ ጭንቀት፣ ሓሳብ፣ ሓዘን። ኣይ እንታይ ኢና መንገሩ ትጓልነይ መዓረይ። ኣብ ሓዘን ኣለኹ። እሺ ጓልነይ መዓረይ። ጸገም የብሉ ዛምበይተይ። መብርሃነይ ደሞ ጽንዓቱ ትሃበን ንዓትን ንኸውን ንዓትኽን ኩልኸን ልብና ተትረዳዳና እምበር ልብና ተሰይሩ ንሕና ክንደይ ደው ኢልና ንኸዳ ኣለና እምበር የለናን ውሽጥና። ግን እቲ ሰዓትን ግዜን ክሓልፈና ዶ ይኸውን ብምባል ኢና ንኸድ ዘለና ማለት እዩ። ከም ዝሓልፍ ደሞ ርግጸኛ እየ ማለት እዩ። ኩሉ ክሓልፍ ማለት እዩ። እና ኣጆኽን ዘን ኣሕዋተይ መዓረይ ማለት እዩ። ጓልነይ ኣጆኺ እሺ መድየ። ንዓለመይ እውን ሰላም በልለይ። ክፅሕፈላ ናብልካ ኣይፀሓፍኩላን ማለት እዩ። ኩልኽን ኣዘኽን ናበልኪ ሕዚ ኣታዮ ክልተየ ኣርናፍ ኩሽን። እሺ መድህነይ መዓረይ ፅንዓት ይሃብክን። እዚኣ ሕዚ መን ክትዛረብ ኢኻ ትደሊ? ከም ናይ ትማሊ ምረፅ እሞ ኣነ እዛ ፍቅርተ ዶ ትዛረብ ሎማዓንቲ? ኣለዎ ዶ? እንታይ ኣየድልን እዩ ቀለም እንታይ ግዴታ ድዩ ኮይኑ? ንመን ክድምረሉ ነይሩ እዩ? ኣብኡ ይፋሕሹ። እንታይ ገበረኪ? ኣይ ክልተየ ክነግረካ እሞ ናተይ ስም ሕራይ ተትብል ነይርካ ትማሊ ምሸት እኮ ከመይ ዝበለ ስም ኣነ መሪፀሉ ሰኣበኒ ኣይቅይርን እየ ኢለ ኣይገርመክን? ማዕረግ ዘየድልዮ ኣሎ። እኮ እቲ ዝገርመኒ ለኮ ሕጂ ሲ ወዲ እንዳ ኣብነት ተኮይኑ ወዲ ሲ ንባዕሉ ከም ዝፃረፍ ዘሎ ሲ ፈልጠለ ዶ ይኸውን? ገርመኒ። እሺ፣ ኣጆና ደሓን ክሓልፍ እዩ። ምሕላፍ እዋ ደኣ ክሓልፍ። ጽባሕ ንርስዖ ግን ንሕዚ ኢና በቃ ህሲልና እምበር። ኣነ በቃ ሰብ ጽላእ ኣቢልክወኒ። ብኹሉ ነገር ጽላእ በቃ። እና ደሓን እዚ እውን ክሓልፍ እዩ። ዘይሓልፍ የለን። እና ቀጽል ክልተ ኣለኻ ዲኻ ወላ ከይድኻ ንስኻ ኸ? ዕረብ ህልም በግ ህልም ኣይትበል ንዓ። ወይ ስቕ በል ኮፍ ኢልካ ወይ ድማ ወንደላጤ ከምዚ እንታይ ዝበሃል ወጠ ገባ ኣይትኹን። ወይ ስቕ ኢልካ ወይ ድማ ህልም በቃ ሓደ እዩ። ሓደ እዩ ምፍላጥ እዩ ገዛና ማለት እዩ። ኣይ። እሺ። በሊ ዘምርና ፍቅርተይ። እስኺ ጀምሪ። ከጀምሮም ሰዓት ጌርና ትኩን እንታይ እዩ ሰዓት? ኣነ ግርም ዝብለኒ እኮ ናብ ዝተደይብካሲ ቀልጢፉ እዩ ዝኸድ ሰዓት በቃ። መዓዝ ከም ዝውዳእ ዘይትፈልጥ። ይጎይ። ይገርማል። እታ ኣላትክ እታ መዝሙር፣ ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም ትብል ብኣምሓርኛ። እንታይ ስም ደውለኒ ከምዚ ምንስ ምስ በቃ ከማይ እየ ዝኽእል ኣነ ካልእ የብለይን ጽሑፍ የብለይን። ጽንሕ በሊ መዳመይ ትውጻእ እሞ ክትዝምራ እየ ደሓን። ኣላትኒ ኣነ። ስደድለይ ዶ ስደድለይ ብቴሌግራም። በቃ ሕራይ እሺ። ሽዑ ዋላ ናይ ወላዲተ ኣምላኽ ንዝምር ማለት እዩ። ዘምር ዝደለኽዮ ዘምር እሞ ሽዑ ክሳብ ዝሰደልኪ። ናይ ስላሴ እንዴት ገዛ? ናይ ስላሴ? ብስላሴ ጀምር። እወ፣ እወ፣ ሓቂ ክጽብቕ ኣለኺ። እንታይ እዩ ዝብል ካርስቲ ከለማንቲ? እንኳዕ ኣብጽሐኩም። እንኳዕ ኣብጽሐኩም ንልደታ። ጠላም። ኣታ ጠላም ተዛረብ ጽሓፍ ገለ በል። ታለኻ ማለት እዩ። በስመ ስላሴ በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ስላሴ ቅዱስ ኣቦይ ልሳን ኩንኒ። መብርሃን ልሳን ኩንኒ። ስብሐት ለአብ ስብሐት ለወልድ ስብሐት ለወልድ ስብሐት ለአብ ስብሐት ለወልድ ስብሐት ለወልድ ወስብሐት ለመንፈስ ቅዱስ ወስብሐት ለመንፈስ ቅዱስ ወስብሐት ለመንፈስ ቅዱስ ወስብሐት ለመንፈስ ቅዱስ። ስብሐት ለአብ ስብሐት ለወልድ ስብሐት ለወልድ ስብሐት ለአብ ስብሐት ለወልድ ስብሐት ለወልድ ወስብሐት ለመንፈስ ቅዱስ ወስብሐት ለመንፈስ ቅዱስ ወስብሐት ለመንፈስ ቅዱስ ወስብሐት ለመንፈስ ቅዱስ። እንዘ ትሐቅፍዮ ለሕፃንኪ ንዒ ማርያም እንዘ ትሐቅፍዮ ለሕፃንኪ ንዒ ማርያም ንዒ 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 ማርያም ንዒ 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 ማርያም ወድኺ ሓቂፍክዮ ኣደ ጎይታና ንዒ ማርያም ወድኺ ሓቂፍክዮ ኣደ ጎይታና ንዒ ማርያም ንዒ ማርያም። ጽንሰትኻ ግብእዮ ኣደ ጎይታና ንዒ ማርያም ንዒ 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 ማርያም ንዒ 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 ማርያም። ኣሜን። ስለ ቃላቱ ልዑል እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ዝወደቐን ዝነጠበን ብኣፈ ትጉሃን መላእኽቲ ይተኣረመና። ዕልል ዝበልክን ወላዲተ ኣምላኽ ህይወትክን ምሉእ ዕልል እናበልክን የንብርክን። ኣበባ ጌርክን ዝተደለኽናና ድማ መብርሃነይ ከምቲ ኣበባ ድምቕ ኣቢላትክን ትንበር ህይወትክን ምሉእ። እምነተይ መዓረይ ትፈትወኪ እንኳዕ ደሓን መጻኺ። ምስ ረኣኹኪ ሰሓቕ ወፂ። ምስ መጻኹ ሰላም ከመይ ውዒልክን? እግዚኣብሔር ይመስገን እምነተይ ምቅርቲ። ከመይ ውዒልኪ? ደሓን ዶ ውዒልኪ? እና ምስ ረኣኹኪ እዛ ናይ ትማል ጽሑፍኪ እውን ኢላትኒ ማለት ኸድኹ በሊ። ኸድኹ በሊ። እና እንኳዕ ደሓን መጻእኺ እናበልኩ እየ እዛ ምቅርቲ። ከምዚ ዝበለ ሰብ ኢና ንደሊ ማለት እዩ። በቃ ኣብ ዝመጻኻዮ ምጽእ ከምቲ ትፈትዩ ማለት እዩ። እና ዕርፍ በሊ እናበልና ኢና እምነተይ ምቅርቲ ጽብቕቲ ፍጥረት ማለት እዩ። ሕራይ ናይ ወላዲት ኣምላክ ኣምጺእኪ ዶ መዝሙር ንዕስ ፍቅርተይ? በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝማሬ መላእክት ይስመዐልና። ብስራተይ መዓረይ ጸጋ በረከት የብዝሐልኪ መብርሃነይ ኣንደበትኪ ትባረኽ። እምነተይ ከዓ እንኳዕ ደሓን መጻእኺ ዕልልታ ይኹን ኣብ ህይወትኪ ምሉእ እንኳዕ ደሓን መጻእኺ ጓልነይ። ሰይደልኪ ኣለኹ እቲ ቴሌግራም እታ እዮም ፍስሃ ኮነት በምሓርኛ። መድሃኒተይ እንኳዕ ደሓን መጻእኺ። መድሃኒተይ መደንግር እንኳዕ ደሓን መጻእኺ። ሰይደልኪ ኣለኹ ብስረይ በታ ዝፈትዋ ቴሌግራም ማለት በታ ሓንቲ። እሺ። ሕራይ በሉ ላይክ ኣይትረስዑ ኢኹም ታሕቲ ገዛ ማለት እዩ። ላይክ እናበልኩም ክወፅእ ክገድፎም። መድሃኒተይ ሸር ከዓ በሊኺ። ንመጀመርያ ግዜ ስራይ እኮ ብሸር ናይ መድሃኒተይ ይመጽእ እዩ። ድሓን ፀገም የለን። ናተይ እውን ክርእዮ እንድሕር መፂኡ ዋላ ናተይ ክርእዮ ናተይ እውን ስለ ዘሎ። ብላይክ እንኳዕ ብሰላም ፀናሕክን ክቡራተይ። ኪኪ ኣነማ ፅቡቅ ክገብር ኣለኹ ኢለ ከይከበላሹ ኢለ እየ እምበር ሰብ እንኳዕ ብደሓን እኮ ንስኺ እኮ ብልብኺ ኢኺ ማለተይ ማለተይ ከምዚ ከይትተርፊ ኢልኺ እንዲኺ። ጋስ በቃ ግን ኣይትረአየኒ ማለት እዩ። እታ ጉያ ከማን ትረአየኒ ማለት እዩ። እና እንኳዕ ደሓን ፀናሕክን። ኣሜን። እንኳዕ ደሓን መጻእኺ። እቲ እንኳዕ ደሞ ንባሕቲ ጥቅምቲ ኣብፅሓና። ባሕትና ደሞ ባሕቲ ሓጎስ፣ ባሕቲ ፍቅሪ፣ ባሕቲ ሰላም ይግበረና መድሓኒዓለም ኣቦይ። ሕራይ ናብታ ፍስሃ ኮነ ንምኩራ ማለት እዩ። እምነተይ መዓረይ ከመይ ውዒልኪ ዝያዳይ? ጠላም ክልተ መልሓሱ ከይዱ። ብስራተይ ከመይ ውዒልክለይ ህያበይ? እግዚኣብሔር ይመስገን እምነተይ ዝፈትወኪ ማለት እዩ። ፅቡቅ ውዒለ ክብሪ ይኹን ንመድሃኒዓለም። ሸር ላይክ እሺ መድሃኒተይ። በስመ ስላሴ ይቀጠቀጥ ከይሴ ኣሜን። ይቀጠቀጥ። ሰላም እግዚኣብሔር ምስ ኩላትኩም ይኹን። ገዛና ከመይ ውዒልኩም? ከመይ ኣምሲኹም ከለኹም? ልዑል እግዚኣብሔር ኣምላኽ ይመስገን። መድሃኒት ሓፍተይ መደንገረይ ማለት እዩ። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። እዮም ፍስሃ ኮነ ትብል መዝሙር ንምዝማር ማለት እዩ። ወላዲት ኣምላኽ ኣደይ ልሳን ኩንና። በሊ ደግፊ ኢኺ ፍቅርተይ። ቅዱስ ገብርኤል ኣቦይ ብየማነይ ጸጋመይ ይቁም። ዋይ መብርሃን ትደግፍኪ። ሕጂ ኸ ቀጽሊ። ዮም ፍስሃ ኮነ፣ ፍስሃ ኮነ በእንተ ልደታ ለማርያም። ዮም ፍስሃ ኮነ፣ ፍስሃ ኮነ በእንተ ልደታ ለማርያም። ብባርነት ሳለን ብባርነት ሳለን ፍስሃ ኮነ፣ ሓጢኣትን በዓልን ሲነግስ ፍስሃ ኮነ። ብድንግል ማርያም ብድንግል ብምውላድ ፍስሃ ኮነ። ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። ቀርን ኣብሶ ፍስሃ ኮነ፣ እግዚኣብሔር መረጣሽ መረጠሽ ፍስሃ ኮነ፣ ልትኾኒ እናት ፍስሃ ኮነ፣ ይኩን ተፈጸመ ፍስሃ ኮነ፣ የዳዊት ትንቢቱ ፍስሃ ኮነ፣ ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። የሰው ልጅ ተስፋ ፍስሃ ኮነ፣ የአዳም ሕይወቱ ፍስሃ ኮነ፣ የኢያቄም የሐና ፍስሃ ኮነ፣ ፍረ በረከት ፍስሃ ኮነ፣ ምክንያት ድኅነትን ፍስሃ ኮነ፣ ኪዳነ ምሕረት ፍስሃ ኮነ። ድንግል ተወልዳለች ፍስሃ ኮነ፣ የጌታ እናት ፍስሃ ኮነ፣ ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። በሔዋን ምክንያት ፍስሃ ኮነ፣ ያጣነው ሰላም ፍስሃ ኮነ፣ ዛሬ ያገኘነው ፍስሃ ኮነ፣ በድንግል ማርያም ፍስሃ ኮነ፣ የምስራችንን በዓል ፍስሃ ኮነ፣ ሐዘናችን ይጥፋ፣ ሐዘናችን ይጥፋ ፍስሃ ኮነ፣ ተወልዳለችና ፍስሃ ኮነ፣ የዓለም ኩሉ ተስፋ ፍስሃ ኮነ፣ ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። ዮም ፍስሃ ኮነ፣ ፍስሃ ኮነ፣ በእንተ ልደታ ለማርያም። ኣሜን። ስለ ቃላቱ ዝተመስገነ ይሁን። ኣሜን። ብስረይ ናተይ ግዜ። ኣሜን ኣሜን። ስለ ኩሉ ነገር እግዚኣብሔር ይመስገን። ዝማሬ መላእክት የስምዐልና። ብስረይ መዓረይ፣ ወላዲተ ኣምላኽ ኣብ ህይወትኪ ኩሉ ትቆመልኪ። ኣሜን። ኩላትና። እስኪ ኣነ ክዝምር እስኪ ሓንቲ። መብራን ኣደይ ኣብ ሻሕን ገዲፈያ ክኸይድ እየ። የቕምጣ ኣለኹ። ደሓን ጽንሓ ኢለ መድሃኒተይ። እሺ፣ ብሰላም ምጽና ጓልነይ መዓረይ። በስመ ስላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መብራን ኣደይ ልሳን ኩንኒ። ቅዱስ ሚካኤል ገብርኤል ብየማነ ይቁምኒ። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ተወልደት እመ ብርሃን፣ ተወልደት ኪዳነ ምሕረት፣ ተወልደት ኣደ ኣዶናይ፣ ተወልደት ኣደ ኣዶናይ። ኣሜን። ስለ መዝሙር እግዚኣብሔር ይመስገን። ዝወደቐት ነጥቢ ብኣፈ ቅዱሳን ትጉሃን መላእክት ይተኣርመለይ። ሙሴ ዘርእያ፣ ዘርእያ በደብረ ሲና፣ ሙሴ ዘርእያ፣ ዘርእያ በደብረ ሲና፣ ሃመልማላዊት፣ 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 ሃመልማላዊት ማርያም ድንግል፣ ሃመልማላዊት፣ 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 ሃመልማላዊት ማርያም ድንግል። ሙሴ ዘርእያ፣ ዘርእያ በደብረ ሲና፣ ሙሴ ዘርእያ፣ ዘርእያ በደብረ ሲና፣ ሃመልማላዊት፣ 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 ሃመልማላዊት ማርያም ድንግል፣ ሃመልማላዊት፣ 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 ሃመልማላዊት ማርያም ድንግል። ሙሴ ዘርእያ፣ ዘርእያ በደብረ ሲና፣ ሙሴ ዘርእያ፣ ዘርእያ በደብረ ሲና፣ ሃመልማላዊት፣ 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 ሃመልማላዊት ኪዳነ ምሕረት፣ ሃመልማላዊት፣ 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 ሃመልማላዊት ማርያም ድንግል፣ ሃመልማላዊት፣ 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 ሃመልማላዊት ማርያም ድንግል፣ ሃመልማላዊት፣ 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 ሃመልማላዊት ማርያም ድንግል። ኣሜን። ስለ መዝሙሩ ስለ ቃላቱ እግዚኣብሔር ዝተመስገነ ይኹን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ተኣርመለይ። ኣሜን። መርሃን ኣደይ በረከታ፣ ጸሎታ፣ ጣዕማ፣ ፍቕራ ምስ ኩላትና ይኹን። ባሕትና ድማ ባሕቲ ሓጎስና፣ ጸበባና ዝርሕቀሉ ይግበረልና። ኣሜን። ፍቅርተይ ሰላም። ዝማሬ መላእክቲ ይስማዓና። ፍቅርቲ ኣሜን። ጸጋ በረኸት የብዝሓልኪ። ናይ ኣገልግሎት ዘመን ይባረክ። ወላዲተ ኣምላኽ ጣዕማን ፍቕራን ትሕድረና። ኣሜን። ጓልኒ መዓር እግዚኣብሔር ይመስገን። ኩሉ ጸበባና ድማ በዚ ባሕቲ በእውነት ካብ ዘለናዮ ንብዓት፣ ካብ ዘለናዮ ኩሉ ነገር ጸጽቡቑ እንሰምዐሉ ወርሒ ይግበረልና። ዋዕ፣ እውነት። መሐጎሲትና ባሕቲ ሓጎስ ይግበረልና። ዕልል ዝበልኩም ከዓ ህይወትኩም ዕልልታ ይምላእ። ዕምበባ ዝሰደድኩም ድማ ህይወትኩም ብምልኡ ዕምበባ ይኹን። እምነተይ ማዕረይ ዝማሬ መላእክት የስምዐና፣ ጸግኡ በረከት የብዝሓልክን፣ እግዚኣብሔር ኣምላኽ ኣብ ቤቱ የንብርክን ክቡራተይ። ኣሜን፣ ኣሜን፣ ኣሜን። ንኹላትና ካብ ቤቱ የውፀና፣ ኣብ ቤቱ የንብረና፣ መፈጸምታና የጸብቐልና። እዛ ጓልነይ ማዕረይ የቐንየልና ክብረተይ። እሞ ክብረተይ ናይ ኪያራ መሊቓት ናይ ከይዲ ሰብ ደኣ። ክብረተይ። ክብረት። መኸረተይ እንታይ ጸገም ኣለዎ ድዩ? ናትያ እያ። ለሚደያ እምበር። መቸም ኣብዛ ዩቲዩብ እየ ለሚደያ። ላይክ ኣይትረስዑ ኢኹም ታሕቲ ዘለኹም እዞም ኣሕዋተይ። ላይክ፣ ሸር ኣይትረስዑ ኢኹም። ኣቲኽለይ ዲኺ ዘለኺ በቲ ሓደ ቴሌፎንኪ ስረ? እታ ሞባይል። ጸጋ ናበይ ከይዳ? እንድዒ እትዋ ድሞ በቲ ክሳይ ዘይተወድአ እምበር ጽሑፍላ መሰንጀር። ማለት እናትና ከይና ዘይመጽእ። ሕራይ። መድሃኒተይ፣ እምነተይ ማዕረይ ተጻወቲ እስኪ ክሓተኪ፣ ፍቕሪ ማለት እንታይ ማለት እዩ? ፍቕሪ ማለት እንታይ ማለት እዩ? እስኪ መልሰለይ ማለት እዩ። ሕጂ ንእምነት ዶ ትሓትያ ዘለኺ? እምነት ያለኺ ዶ? ፍቕሪ ማለት እንታይ ማለት እዩ? መን እያ ዝሓቶ? ንዓኺ ዋላ ንታሕቲ ዘለዉ ኣብ በር ተገቲሮም ዘለዉ ማለት እዩ። ወይ ፍቕሪ ደኣ እሞ እግዚኣብሔር። ፍቕሪ እግዚኣብሔር፣ እግዚኣብሔር ድማ ፍቕሪ። ከምዚ ካብ ኮነ፣ ፍቕሪ እግዚኣብሔር ካብ ኮነ፣ እግዚኣብሔር ፍቕሪ ካብ ኮነ፣ እግዚኣብሔር ብንጹህ ልቢ ዘፍቅረና ሓቀይ? ኣለኺ ዲኺ? ንሕና ድማ ብንጹህ ልብና ክንፋቐር ኣለና። ግን መጀመርያ እግዚኣብሔር ፍቕሪ፣ ፍቕሪ ከዓ እግዚኣብሔር ኢልና ካብ ተዛርብና ማለት እዩ እምበር፣ ኢልካ ፍቕሪ፣ ፍቕሪ ጥዑም ገለ ዘይኮነሲ፣ እግዚኣብሔር ክሳብ ሞት እዩ ኣፍቂሩኒ። ከምኡ እግዚኣብሔር ክሳብ ሞት እዩ ምሽ መይቱልና፣ ክሳብ ሞት በቃ ብፍቕርና ማለት እዩ። ንሕና ከዓ ብልብና ብንጹህ ልቢ ክንፋቐር ኣለና። ኣይ ብዝኾነ፣ ዓጊብክላ ዶ ዋላ እንታይ? እዋይ ዓግበላ እያ ኣነ እሞ ፍቕሪ እግዚኣብሔር ምዃኑ በቃ። ፍቕሪ ኣይሕሱን፣ ፍቕሪ ኣይቐንእን፣ ፍቕሪ ኣይቀንእን ማለት በቃ ይበሃል ምሽ ኩሉ ነገር። ንምንታይ ደኣ ፍቕሪ ኣከምሲ ዝቀናንኡ? ንሰብ ከዓ ማታ ሕቶ ገያ ኣነ ሕጂ እኮ ፍቕሪ ከምዚ እዩ ክትብሉ እሞ ሕጂ ናብኡ እየ እስኪ ኣርእስቲ ሒዘያ ክመጽእ እየ ጽባሕ ማለት እዩ። ተኣትየ ኣጋጣሚ ወይ ደሞ ንግሆ ኣጋ ጽባሕ ድሕሪ ሰብ ክድቅስ ኣነ እየ። መን እያ ጓለይ ብቐዳማይ ኣለምሲ ንግሆ እንዳኣተኺ ዘይረኽበኪ ኣነ ክድቅስ ንስኺ ትኣትዊ ኢላትኒ ማለት እዩ። እናተሓላለፍና ኮይና ኢና። ሰብ ምስ ደቀሰ ኣነ ብፍላይ ኣነ እኮ ሕጂ እኮ እቶ ምስ በልክኒ እምበር ኣይሓሰብኩሉን ነይረ። በቃ ደሓር ክኣቱ ኢለ ነይረ። ሕጂ ንስኺ ትኣትዊ መሲልኒ ማለት እዩ። ኣነማ ኣይ እቲ ሎማዓንቲ ጽቡቕ ነይሩ፣ ምኽንያቱ ቆልዑ ሓደ ቆልዑ ኣይብላን እየን። ቆልዑ ኣየደቅስን ገለ ይፃወታ ኣለዋ። ገና እዩ ዘሎ፣ እቲ ሰብኣይ ተደቂሱ እየ ጥራይ ከይደ ዘደቅስ። ፅባሕ ግን ሓሙስ ደይኮነን? እታ ቆልዓ ስኒ ሓሚማሲ ካብኡ ፅባሕ ቆፀሮ ኣለዋ። ከምኡ እንተኾይኑ ሕጂ ብኡ እዩ ማለት እዩ ጓል ዓበይቲ። እና ድሓር ከዓ ትኽእል እንድሕር ገለ ደስ ኢልኒ ድሓር እያ እንታይ ፀገም ኣለና። ጣጣ ደለኒ እያ። ሕጂ እንተዘይተመሊሳትና ሽዑ ሓዝያ ኢኹም እሞ ታሕቶ ምስ መፁ ዋ ኣርእስቲ ገይረ እየ ክመፃ ማለት እዩ። ኣርእስቲ ገይረ ክመፅእ ሓደ መዓልቲ። በእውነት በቃ በእውነት እንታይ ንሱ ዋላሲ ንኣምን እንተኾን ድሕር ደኣ ኮይንና ሲ ንኣምን ኢና ሓቂ ፍቅሪ እግዚኣብሔር ምዃኑ፣ እግዚኣብሔር ፍቅሪ ምዃኑ። ግን ሓደ ሰዓት ሙሉእ ሰብ እያ ነይራ። ከመይ ምሲኽን ትብለና ፍቅሪ ግን ኣብ ፍቅሪ ኣትዮም ሲ ብምቕናእ ዝኣክል ሲ ይቃተሉ ማለት እዩ። ብምቕናእ ዝኣክል ይቃተሉ፣ ይፋትሑ። ሕቶ ብሕቶ ብዘይ ልቦም እኮ እዮም ዝፋቀሩ ኮይኖም ማለት ኢልካ ምሽ ኣለኪ ከምዚ በቃ መልክዓ ፅቡቅ ወይ ከዓ ከምታት ተኮይኑ ደዎ ወይ ፅብቅቲ ኮይና ወይ ነዋሕ ፀጉሪ ኮይና። ፍቅሪ ግን ከምኡ ኣይኮነን። ንስኺ ግን ብስረይ ክነግረኪ እንድሕር ደኣ በቃ ብዓይኒ እግዚኣብሔር እንድሕር ተፍቅሪ ኮይንኪ ብልብኻ ተፍቅሪ ኣለኪ። ከምቲ ንእግዚኣብሔር ተፍቅርዮ ነቲ ሰብ እውን ተፍቅርዮ ኣለኪ። ምክንያቱ እግዚኣብሔር ንሰብ ኩሉ ብልብኹም ኣፍቅሩ እዩ ዝበለ ሓቀይ። እቲ ሰብ ከዓ ብልብኺ እናፍቀርክዮ ተኸይዱ ከዓ የራሱ ጉዳይ። ምክንያቱ እስኺ ናትኪ ጥራይ ክትገብሪ ብእውነት ዋላ እኳ ብልብኺ እንዳፍቀርኪ እንተኸደ ናይ ሓቂ እኮ እየ። እንድሕር ብእግዚኣብሔር ውድ በቃ ውድ ኣተ እግዚኣብሔር ናይ ብሓቂ ብርሃን ብልቢ ማለት እኮ እዩ። ሰላም ሰላም ኣሕዋተይ፣ ከመይ ውዒልኩም? ኪዲ ምስ ስራኺ ስቕ ኢልኺ ኣይተሕምና ርእስና ሕጂ። ላይክ ሸር። እሺ ፀጊተይ፣ እንቋዕ ደሓን መጻእኺ። ሓያል ሕቶ እኮ እያ ሒዛትና ኮይና ይቕሬታ። ኣንቲ እግዚኣብሔር ይመስገን። እና እዚኣ ሕጂ ኣብ መዓዝ ንጥቀመላ መሰለኪ እዛ ሕቶ እዚኣ? ዓርቢ ምሸት ማለት እዩ። ፅባሕ እንታይ እዩ? ፅባሕ ሓሙስ ምሸት ስለዝኾነ። ዋ ሕቶ ኮይና ኣልዒልና ፀጊተ። ኣንቲ ብስረይ ከዓ ዘይሕተት ከይትሕተትኒ ውይ እንታይ መዓልቲ ወዲ ሓቂ እኮ እያ። ዋ እንታይ ፀገም ኣለዎ እዚ? ዋ ማለተይ ፍቅሪ ሓደ ሰብሲ ኖ ኖ ንስኺ ጥራይ ብንፅህና ክፍቅርዮ እምበር ማለተይ ተኸይዱ እውን ይኽድ። እዚኣ እኮ ሓቂ እኮ እያ እሞ እንታይ ኣነ ኣብ ከምዚኣ እየ በቃ ምሻሎ እታ ልቢ እኮ እዚ እኮ ኣብ ዩቲዩብ ዘይኮነ ኣብ ገለ ዘይኮነሲ እቲ ሓቂ ንስኺ ጥራሕ ደኣ ብቕንዕና ፍቅርዮ ወይ ሲልኺ መላገፂ ኣይትጎርዮ ወይ ደሞ ክልተ ልቢ ኮይንኺ ኣብቲ ኣብቲ ኣይትዋቕዕ እምበር እንድሕር ደኣ ኣፍቂርክዮ ከይዱ ይኸድ። ካብኡ ዝበለፀ ደሞ ይመፅእ ማለት እኮ እዩ። እዚ ሓቂ ኣነ እውን ኣነ ዘረባ ይስሕቕኒ እምበር በቃ ከምዚ ጭልጥ ኣቢላ እምበር ንሱ ፅቡቕ ኣላ ማለት እዩ። እና ከመይ ውዒልኪ ፀጋ ብርሃን ሓፍተይ እናበለት እያ መዲና። እግዚኣብሔር ይመስገን። ፀጊተይ ከመይ ውዒልኪ ከመይ ኣምሲኺ እናበልና ኢና። ኣይ ፀጊተይ ማዓረይ ናይ ብሓቂ እኮ ዝገልፅ ነይረ እዎ ናይ ልበይ ናይ ውሽጠይ ወይለከ። ወሰለ ናይ ውሽጥኺ ኢኺ እኮ ትዕልል ዘለኺ። ዋይ ናይ ውሽጢ ኣይኮነን ንሕና እንታይ እዩ ክነግረኪ። ንስኺ ደኣ ከምኡ ጌርኪ ወሲድክዮ እምበር ፍቕሪ ሲ ኣነ እየ ሓቲተ ፍቕሪ እንታይ ማለት እዩ ኢለ ሓቲተ እያ። ኦኬ ፍቕሪ ሲ ምክንያቱ ብዝኾነ ኣርእስቲ ተሓቲተ ማለት እዩ። ፍቕሪ እግዚኣብሔር ማለት እዩ። እግዚኣብሔር ደሞ ፍቕሪ እዩ። ንዓና ኢሉ ይኾነ እንዲ ተሰቒሉ ኣብ መስቀል ትብለኒ ፀኒሓ ማለት እዩ። እና ፍቕሪ ስጋዊ ተኾይኑ ደሞ ከምቲ ንኣምላኽ ክትፈትዮ ነቲ ናቲ ትብልዮ ድማ ትፈትዮ እንድሕር ኣበይ ክግን ይኽድ። እዚኣ እያ ኮተናታ ዘለዋ ማለት እዩ። ኣይኮነት ድያ? በቃ እዚኣ እያ። እዚኣ ደሞ መልሲ እያ ትበኒ ዘላ እምበር ናይ ልባ ወይ ናይ ውሽጣ ገለ ብዓይኒ እግዚኣብሔር እንዶ ሕሰብ እየ እንዶ ሕጂ ንእግዚኣብሔር እሱ ብልቡ እዩ በቃ ክሳብ ሞት ምሽ ኣፍቂሩና። ንሕና ግን ኣብ ድሌትና ንውዕል ወላ ካብ ትእዛዙ ንወፅእ ገለ ምሽ ንሱ ተክገብር እንድሕር ከምኣ ተቐፂልና ናብ ሲኦልና ንኸይድ ማለት እዩ። ሕጂ ፀጊተይ ከዓ ስኢልኪ ትኾኒ። ፍቕሪ ዳ ዕውር። ኣይ፣ እዚ እኮ እዩ እቲ ሕቶ መፂኡ። ሎማዓንቲ ሕቶ ናይ ሰለስተ መዓልቲ ዘይ ኣርእስቲ ፍቕሪ እያ ናተይ ሕዚ። ፍቕሪ እንታይ ማለት እዩ? መቐረት ፍቕሪ ኸ እንታይ እዩ? ሰለስተ ሕቶ እዚአን ኣለዋኒ። ፅባሕ፣ ድሕሪ ፅባሕ፣ ድሕሪያ ማለት እዩ። ሕዚ ፍቕሪ ዕውር፣ ፍቕሪ ሲ ነቲ ሰብ ድዩ ዓይሩ ዘሎ ዋላስ ንባዕልኺ ድኺ ዓይርኺ ኣለኺ? መን እዩ ዓይሩ ዘሎ? ዋላ ፍቕሪ ድዩ ዕውር ኮይኑ? በቃ ፍቕሪ ሲ ዓይኒ ኣለዎ ድዩ? መን እዩ ዝዕር ዘሎ? ይገርመኒ፣ ዕውር ኣይኮነን፣ ዕውር ኣይኮነን። ፍቕሪ እግዚኣብሔር እዩ። እግዚኣብሔር ፍቕሪ እዩ። ተፋቒርካ ምስ ኣሕዋትካ። ስለዚ ኦኬ፣ ግን ፍቕሪ ዕውር ትብልዎ ሲ ኣብ ምንታይ እዩ ዓይሩ? እስኪ ርኡና እቶም ፍቕሪ ዕውር ትብሉ። ኣርእዩና። መቸም ዝምልስ የለን። ዝኾነ ኣነ ብቲ ሓደ ስልከይ እናዘርኩ እንድየ ሰብ እናረኣኹ። ምን ኣለ ብዙሕ ኣትዩ ደሊ ሰብ? ኣብዚ ሕዚ ሰዓት ኣኹሉ እንዲ ዝኣቲ። ኣነስ ናይ ቀደም ሰዓት ኢለ ክምልስ ኣይመስለኪ፣ እንታይ እየ ዝገብራ? ሽልችው ይብለኒ በቃ። እስከ መን ኣትዩ ኣሎ? ዋ፣ ሜሪ ኣትያ ኣላ። ብላዕሊ ይርኢ ኣለኹ። ስንታዮ ኣትያ ኣላ። ብላዕሊ መፂኒ። ኣታ ጠላም ክትመርሓስ እዚኣ መድሃኒት ትኾን ኣለዋ። ችዲ ለቑባፅ። ሕዚ ንዕ ፀሓፊ። ሕዚ ቅልጢፍ ክፀሓፍለይ መድሃኒት። እስኪ ኣለኹ ኢሉ ክፀሓፊ። ብዘይ ደቂቃ ብዘይ ገለ ምውንዋን ማለት እዩ። ንዒ። ኣነ ኣለኹ በሊ። ሪኽ ኖርማል። መቸም ሕብሽ። መቸም ሕቡሽ። ካብ ድሓን መፀኻ ደሞ ክልተ። ክልተ ጠላም። መልስ እንዶ፣ መልስ። ንኣነ ናይ ብሓቂ እየ እኮ። ፍቕሪ ሲ እንታይ ለምስልኪ? ፍቕሪ ዕውር ሓደ። ፍቕሪ ዕውድ ይብልዎ በቃ ከም፣ ዋ። ፍቕሪ ሲ ኣብ ምንታይ እዩ ዓይሩ? እስኪ ንገርኒ ሓደ። እንድዒ፣ ባበይ ገፁ እዩ ዓይሩ ፍቕሪ? ብእውነት፣ ወላ ኣነ እኮ ግርም ዝብለኒ እሞ፣ ካብ ላዕልኪ እምበር ናይ ኩልና ንፍተን እዩ። ወና ፍቕሪ ሲ፣ ፍቕሪ፣ መልሲ ንደሊ ኣለና ማለት እዩ። ጥዑም ደኣ እምበር ፍቕሪ ዕውርስ የለን። እዚኣ ርኢኺ መድሃኒት እያ። እዚኣ ብስር ክትኸውን ኣለዋ። እዛ ጠላሚ ወሪድና ኣነ ኣይተጠለምኩ፣ ኣይጠለምኩ። ኣነ በቃ ከምዛ ጻዕዳ በቃ ወሪድኒ። ኣይጠልም፣ ኣይጠልም። መን ኣፍቅሪኒ እንድሕር ክጠልሞ ኮይነ ደኣ? እንታይ ኢለያ ብእውነት ድማ ጠላም ገለ ኢለ ኣነ ኣይውፅእን እየ። ማርያመይ፣ ገብርኤለይ፣ ክንፈ ገብርኤል፣ ሑሪ፣ ኑሪ፣ ሰላም፣ ሰላማዊት ገለ ኢለ እየ ዘውፅእ ስም ማለት። ፍቕሪ ባይረኢ ድዩ ዕውር? ማለት እየ ንስኺ? ዘይዕውር ዝብልዎ። ትዲ ተገሊጣ ትሓተኒ ኣላ። ፅባሕ ክምልሰልኪ እየ ኣብ ኮሜንት ማለት እዩ። ናይ ፅባሕ ኣጀንዳና ሰለስተ መዓልቲ እዚ ንሱ ኢለክን ኣለኹ። ናብ ምሸት ተኣትየ ድሓር ደስ ተይልኒ ማለት እዩ። ድሕሪ ፅባሕ ድሕሪኡ ፍቕሪ፣ ፍቕሪ። ኣነ እውን ኣብ ኩሉ የለኹን ኣይትእትዋኒ። ዋይ። እስኪ፣ እስኪ። ኖ፣ ኖ። ኩላትና ከምኡ የለና ኣይኮንናን መድሃኒተይ። ግን ሲ በቃ መብዛሕትኡ ዝጠፋእ፣ ዝማወት፣ ዝቃተል፣ በቃ ብዙሕ ነገር ትሪኣ ሲ ፍቕሪ። ቀኒአ፣ ቀኒኡ ብጓል፣ ብታይ ዶ? ዋ፣ ኣነ እንዳ ሕጂ እምበር ኩላትና ኣብኡ ዘለና ንመድሃኒተይ። መድሃኒት ሓቂ እባ መን ክንእክብ? ትጠላም ድዩ ሕጂ? ኪያረ እናበልናዮም ሰላም እምበር ትማሊ ወሪድዎ ኪያረ ሓፍ። ኪያረ እንድያ ብዝኾነ። እና እንታይ እየ ክብለኪ ደልየ መን እዩ? ኣብ ኩሉ የለኹን መድሃኒት ሓቂ ዶ? ኣይ፣ እስኪ ሓቂ ሕደጋ፣ ሕደጋ ኢለ፣ ሕደጋ ኢለ ወፂእልክን። ኣብ ዩቱብ ኢና ዘለና በለት ፀጋ ሓቃ እኮ እያ። ክዛረብ ነይረ ግን ኣብ ዩቱብ ኮይነ ማለት እዩ። እና ግደፍ እያ፣ ግደፍ እያ መድሃኒት ኣይትሕርቂ። መን እያ ክትሓርቕ ዘላ? እታ መልሓስካ ትቆረፅ ወደይ። እንታይ እየ ዝገብረካ ወደይ? ኣታ ክልተ መልሓሱ። ሓንቲ ከ ብውሽጢ ድያ ዘላ ማለት ሓንቲ በቃ ኣነ እኮ እዘን ኣሻንጉሊት ዝሰደንሲ ዓርኻ ክትመስል። ግን እዚኣ እኮ መድሃኒት እያ። መድሃኒት ኣሎ ኢልኪ ፀሓፊ። 1 ደቂቃ 2 ደቂቃ ከይወሰድኪ ቀልጥፊ። ሎቕማፅ ባዕላ ከኣ ትጫወተና ዘላ ኣይትእመን ኣሺ ዶ? እዋ። ወይ ኣንቲ ብስል ኣነ ኣይኣመንኩን። መድሃኒት ኣይትውዕለን ወሪድዋ። ኣደናጊሮም ኢኹም። ብምንታይ እሞ እንድዒ እቲ ስም ትውዕሎ እንድያ። ኖ ኖ ኖ ናይ መድሃኒት ፅሕፈት ኣይኮነን። ሕራይ ተፃወቲ ዝሓወይ መዓረይ፣ ኣውለካ ሜዳ ፈረሳ ተጫወቲ እስኪ። በል ክሓተካ፣ ፍቕሪ ማለት እንታይ ማለት እዩ? ኣቲ ናበይ ክመፅእ ዲኹም ንፅወኒ? ነይ ንዓኻ ደይ ዘይትፈልጥ ዋይ። እንታይ ዝገርም ንዕልና እዚ መን ምዃኑ ከይፈለጥክስ ንዓይ ዶ? ሓራይ በል መልስ። እና ኣለኻ ዶ? እዘን ጽሑፍ ግን ናይ ብሓቂ ናይ ብስር እየን። ናይ ብስር እየን። ኣየናይ ናይ ብስር ከ? ኣየናይ ጽሑፍ እዩ? ኝኝ። ሎማዓንቲ ድማ ናተይ ሓዊስሉ ኝኝ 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 ይብል እየ። ኣነ ግን ኣነ ኣይኮንኩን። ብእውነት ኣነ ብስሩ ከምዚ ዓይነት ስም ኣይፈቱን እየ ብተፈጥሮ እሞ ኣነ ኣይኮንኩን። ድሕሪ 2 ደቂቃ ድማ ገና መፀት ኣነ ኣይኮንኩን ትብላ። እስኪ ሕራይ ፀሓፊ ሕጂ። ሕራይ ደሓን በሊ። ፀኒሐ ከዘንግዐኪ እየ። ኣብ ደቂቃ እንድሕር ዘይፀሓፍኪ በቃ። ንዓልኪ ፀሓፍ እስኪ እንድሕር ሃሊኻ ንስኻ ሕራይ። ፀሓፍ። ኣለኻ ዶ? ዘይእምንቲ፣ ዘይእምንቲ ፀጊቲ ካሲ። እዘን ጽሑፍ ናይ ብስር፣ ናይ ብሓቂ ናይ ብስር እየን ትብላ። ኣንቲ ብስር ደኣ በዚ እንዳተዛረበት ከመይ ጌራ ጽሒፋ? ወይ ኣነ ብእውነት ከምኡ ዘይፈቱ፣ ኣነ ብእውነት ዘይፈቱ ብስሩ። ከምዚ ስም ከኣሲ ዘይሰለጦ እኳ ወይ ወይስ እዚ ዘይሰለጦ እንታይ ኢልዎ ዘሎ? ሓቂ ሓቂ መድሃኒተይ ኣሕዚነኪ ኣሕዚንክኒ። መድሃኒት ኣሕዚንክኒ ወይ ጸላኢ ኸይኑ ዓባይ ካሜራ። ኣታ በጃኹም ንብዓት ኣይስድዱ ዶ? ኣነ ንብዓት ኣይፈትን እየ ብስሩ። ልበይ ይሕመኒ ኣሎ። ናይ ተጋደልቲ ምዕላልና ንብዓት ምስዳድ ይሕመኒ እዩ ኣነ። ኦኬ። ኣነ እውን እና እንታይ ጸለሎ እቲ ክሳይ ጸለሎ ዋይ ዝገብር ጌም ተጫዋቲ ኣላኮ ሰለ ኣይተዓሽዊ ጌም ኣታ ኣነ ይኮንኩን ጸጊተይ ብእውነት ኣነስ ብእውነት ይብለኩም። ክንደይ ብስራ ኣይኮነትን ጸጊተይ መዓረይ። ኣነ ከምዚ ዓይነት ስም ድሓር ከዓ ሰሉ ትበሃል ዘላ እያ። ከመይ ተይልኽኒ በቃ ክጸሎ መዓት እየ ጠላም ደሞ ኣነ ኣይተጠለምኩን ወሪድኒ እንታይ ክረክብ እየ ጠላም መልሓስ ኢለ እንታይ ገይር ነቲ ወዲ ክትጸርፎ። እና ኣነ ኣይኮንኩን። ብስር ወየ እንታይ ገይራትኪ መድሃኒት ናይ ትማሊ ምሸት ዝገበርናያ ዶ ኣይኣኽላን? እሞ ክወርድ ዶ ይመስለካ ሕጂ ንታሕቲ? እስኪ ንገረኒ እሞ። ተደርብሽ ክጸግሽ ብእውነት ተደርብሻ ፍቅርተይ ናተይ። መድሃኒት ጸሓፍ እስኪ ሕጂ ቀልጢፍኪ ማለት እዩ ኣብ ሓንቲ ደቂቃ። ኣትንዒ መድሃኒተይ ተገጢም ከለኻ ደሞ። ሕጂ ስራሕ ኣለኒ እንታይ ደኣ ንሱ ደኣ ንኹሉ እዩ እኮ ምንም ጸገም የብሉ ደሓን እናበለት እያ መድየ እኮ እና ደይብ ኣብኒ እንታይ ደኣ ክገብር ምድያብ ኣብኒ ኣብኣ እናሃለኺ ስልኪ ክኽፈት እያ ጥራይ ስልኪ ዝኾነ ነገር ስድድ እናበልኩ ኣለኹ እናበልኩ ማለት እዩ። ኣብ ካሊእ ትኾኒ ተሃሊኺ ይኾልል ኣለኹ እየ በቲ ሓንቲ ስልኪ ይቅረ። ኣይ ፍቅርተይ ስቕ እማ በሊ ማለት እያ ዘይትእመን ዘይትእመን። ኣይ ዘይትእመኒ ሕራይ ጠላመይ እስኪ ተዛረብ። ኣነ ዶ ክወርድ ፍቅርተ ማለት እዩ። ሓንቲ ሰብ ጥራይ እዩ ዝፍቀድ ኣብ ላዕሊ። ከምኡ ወዲእና ኢና ድሕሪ ሕጂ ማለት እዩ። ንዓ ገለ ኣይፍቀድን እዩ። እቲ ከዕልል ዝደለየ ብጽሑፍ የዕልል ማለት እዩ። ሕዚ ንስኻ ደሞ ብስራት ዶ ትቐጽር ወይስ ፍቅርቲ ሓንቲ ኣላ? ምረጽ እሞ። ቀስ ኢለ ይወርድ ኣነ እውን ኣነ እንድሕር ኮይነ ማለት እዩ። ጸጋ ዓይነይ ዋይ ጽቡቕ ተዛረብ ኢልካ ድማ ሓንቲ ጽቡቕ ተዛሪብካ ወዲ። ኣታ ጠላም ሳብስክራይብ እባ ግበረለይ እሞ ገዛይ እውን ክትመፅእስ እንታይ ይገብር ገዛ ክትመፅእ ዘይትእመኒ ንገረለይ እባ በጃኺ። ንመን እያ ትነግረልካ? ዓይንኻ ደኣ ምስ በዓልካ ዶ የለን ጠላም። እዎ ጓለይ መደናገሪ ስቕ ኢሉ። እንታይ ኢሉ ኣሎ እስኪ? ክገብረልኪ እየ፣ ኣጸቢቐ ክጥውቐልኪ እየ። ዋይ፣ ክልተ ገይርዎ። ሕራይ ደሓን የቐንየልና ዝሓወይ፣ ስለቲ ሰናይ ነገርካ ሰናይ ይሃብካ፣ ካብ ጥልመት ይሰውርካ። ናብ ስምካ መቐየሪ የብቅዕካ። ድሞ ቪድዮ ከይረኣኻ፣ ንዓይ 5 ደቂቓ ዘይረኣኻ ቪድዮ ከይትጥወቐለይ ኣይደልን። ተረዲኻኒ? ብሱር ኣይደልን እየ። መድሃኒት ከኣ መደንገር የላን ባዕላ ሕጂ። ዋይ ጓለይ መዓረይ ዕልል ትብል ኣላ። ኣነን ይጎር በላ ክገድፈኪ ናብ ስራሕ ይኣቲ ኣለኹዋ። ኣይ ንዓ ደኣ ንዓ ሓቂ ሓቂ ደኣ ተዛረብ ንዓ። መድሃኒት እንታይ ደኣ ምስ መድሃኒት ድዩ ዝኣቲ? ምስ መድሃኒት ናብ ስራሕ ጽንሒ ዶ ጽንሒ ዶ ንዒ ንዒ መድሃኒት ደልየክዮ ንዒ ሕዚ። ኣነ እኮ ምንታይ ድየ ዘይኣመንክዋሲ ኣርናፊ ኩርሺ እዞም ናይ እዞም ህንዳውያን ሲ ኣዝየ እየ ዝፈትዎም ካብ መጠን ንላዕሊ ማለት እዩ። ትብል ነይራ ዋላ ትፈትዮ? እንታይ ድያ ትብል ነይራ? መድሃኒት ድያ ትብል ነይራ ዋላ መድሃኒት? እስኪ ጸሓፍ ንስኻ ሕጂ ንዓማ ክነግረካ ሓንሳብ ንዓ። ንዒ መድሃኒት ኣብዛ ኮይንካ ዕለሊ ሕጂ። ደዩ ላዕሊ ዕለሊ ማለት እዩ። ንዕ መድሃኒት ወላ ናይ ስራሕኺ? መድሃኒት መድሃኒት መድሃኒት። ዱባይ እንኳዕ ደሓን መጻእኪ። ዱባይ ዱባይ ድመጺና እዩ። ንመን ከምኡ ትብላ ዘላ ፈሊጥኪ ኣለኺ? ጸጊ ዱባይ እንኳን ፈሊጠ ኣለኹ። ንመን ከም ትብላ ኣላ ኣነ ፈሊጠ ኣለኹ ማለት እዩ። መዲና እንኳዕ ደሓን መጻእኪ። መድሃኒት ግን ደሓን ድያ? ባዕላ መድሃኒት ኢላት ባዕላ ኣብየት። እዚኣ መድሃኒት ተደናግረና ዘላ ደሞ ንዓይ ትብለኒ ኣላ እዛ ዘይትእመን ሙናዬ ሙናዬ ኣደዋይ ቅድሚ ከይግበረኒ ከመይ ውዒልኺ? ቅድሚ ክላ ደኣ ኣነ ድፍእ የብለኒ ዓሳ ድዋይ። ወይ ስራይ ይውፅእ ሕጂ። እና ሙናዬ እንኳዕ ደሓን መጻእኪ። ትብል እንድሕር ትጽሕፍ ኣላ ጸጥ ትብል ኣላ። ፍቅርተ ውረዲ ሕጂ ውረዲ ካብዚ። ናበይ ክወርድ? ምንኣሰይ ሰላም ዶ? ምዕባይ ስራይ ናተይ እንኳዕ ደሓን መጻኻ። እንኳዕ ደሓን መጻኻ። መድሃኒት እናበልክን ብምጽዋዕ እኮ ልበይ ኣውፂእኽና። ገና ገና ተፋሊጥና ኣለና መድየ። እንታይ ዝብለክላ ጸጊተይ ከኣሲ ግን ንፍዕቲ ኢኺ በእውነት ጽቡቕ ገይርኪ። ኣቤት ናይ ምንታይ ኸን እዩ ቅድመይ ድኻ ደኣ ክብረት ዋይ ምናየ ደወይ መዓረይ ከመይ ውዒልኪ ኸ? ኣነስ ጭንቕ ይብለኒ ብኸመይ ከም ዝምልሰኪ ግን እንድዒ በቃ ብምንታይ ከስተኻኽሎ ኣይፈልጥን እየ። ምናዋይ ኣደዋየ ምና ናተይ እናበለት እያ መድየ። ስራየ እንኳዕ ደሓን መጻኻ ንበር እስኪ። ዋይ ጽቡቕ ተዛረብ ኢልዋ ንዓይ እንድያ ኣጥፊኣትኒ ነይራ እውነይ። ሕጂ ሰብ ረኺባ በቃ ዕርፍቲ ንዓይ ፀርፊ ትገድፎ እያ ዘይትእመነ። ዘይትእመኒ። ወሪድዎ ምዕባይ። ዋይ መልሓስ ውፅእ ወደይ መልሓስ ተቕርብ ሰብ። ፍልይ እምበር ኩሉ ኣይቅሬን መነፀር። እስኪ ክነግረካ፣ ኣነ ክነግረኪ እየ ከመይ ጌርካ ከም ዝምለስ ብስር፣ ዝምለስ ብስር። ኦኬ ሕራይ ምስራተይ ችግር ኣይብሉን። ተኣትለኺ ላይክ ሸር ክገብር እየ ወለላይ። ወይ ምናይ ትመፅእ ትዕልሊ ምሳይ። ሸር ላይክ ግን ደስ ኣይብለንን በቃ ገለ ይስምዓኒ ኩሉ ግዜ ማለት በእውነት ኣየቕስነካን ማለት እዩ። እና ኘኝ እናበለ እዩ። ኣይ ሰና ጥርሳም እና ክነግረካ እስቲ፣ መን ኢኻ? ክልተ እየ። ኣነ ድኮርድ ወይስ እዛ መን እያ ስማ? ፍቅርተ። መን እዩ ኹን ታሕቲ? መልሲ ካባኻ ማለት እዩ። ውረድ ተይልካኒ ክወርድ እየ ሕዚ። ኣይትወርዳን ኢኽን መሊስካ። ጸጋ ስርዓት ግበሪ ኣታ ጠላም ክልተ መልሓስ ወጅዲ ሎማጽ ኣይትጽረፍለይ ብስረይ ወየ። ጸጋ ስነ ስርዓት ግበሪ። ኣነ ንክልተ መልሓስ ዘይኮነስ ክልተ በቃ ክንዲ ክልተ ምሽ ኣለኪ ሓደ ክሱሲ ክንዲ ክልተ ገይረ እየ ዝሓስቦ ማለት እዩ። ና እስኪ ንገረና መን ይውረድ ካብ ላዕሊ? ፍቅርተ ትውረድ። ውረዲ። ኣንታ ክንደይ ትሓስብ ኢኻ? ውረዲ። ወይ ስም ኣወል። ፍቅር ድምፃ ክፈትዮ መዓት ክሕዝ ስሕል ዝበሉ ድምፂ ፍቅር ስነ ክፈትዮ መዓት ክሕዝ ስሕልን ዝበለ ድምፂ ክፈቱ መዓት እየ። ሙናይ ማዕረይ። ከምዚ ምሽ ኣለኪ ቀስ ኢለ ስለ ትብልከ እዩ። ሙናይ ማዕረይ። ስረይ ደኣ። የቐንየለይ። ክንዲ ኩሉ፣ ክንዲ ክልተ፣ ክንዲ 10፣ ኣነ ደኣ እቲ ናትኪ ብጣዕሚ እየ ዝፈትዎ ሙናይ ማዕረይ። ዓሳ ድዋይ። ጸጋ ግን መሓዛይ ኸ እቲ ናይ ባዕለይ ድምፂ ሲ ከጽልአኒ መዓት እዩ ክትርኢ ሰሚዐያ ሲ መዓንጣ ከብሪ ቁስል ኢለ በቃ ቁስል። ኣይ ናይ ውረዲ በሊ ውረዲ ዘረባ ኣይተብዝሒ ሕጂ ቀስ ኢልኪ ውረዲ። ናይ ብሓቂ ድዩ ክወርድ? ዕረቕና እባ ባእሲ ጽቡቕ ኣይኮነን። ይቕሬታ ዘይናተይ ኮሜንት ኣንቢበ። ይቕሬታ ሰብ ኮሜንት። ጠላማት ኣለኹም ዶ? እወ ስኢነኪ እየ እኮ ጸጉዋይ። ኣለኹ ብሳይለንት። ኣይ መደናገሪት ሕደግና ኢሉ መደናገሪት። እዚ ክዳ ጸሓፊ ድሓን እንታይ ግዲ ኣነ ተፈሊጥና ኢና። ደሞ ይቕሬታ ታሕቲ ዘለኹም ዘይናተይ ዘይተባሃልኩ ጽሑፍ ኣንቢበ ማለት እዩ። እወ ስኢነኪ እየ። ስራይ ንዓደ ይብል ኣነ ክወርድ። ውረዲ ስልኪ ስቕ ኢልኪ ትም ኢልኪ ውረዲ። ሕዳ ሕዚ ዋሙናይ ባ ስራይ መን ክቕበሎ? እሞ ኣነ እውን ይወርድ ስራ ተመፂዳ። ይፅሓፍ ወይ ቀለም ቀለም እንዳ ኣመና ስድሉለይ። ብስራተይ ኣነስ ናይ ባዕለይ ብጣዕሚ እዩ ዝፀልኦ። ንሕና ኸት ናትኪ ደስ ይብለና ማለት እዩ። ብስር ንዓይ እስኪ ናትኪ ናይ ባእሲ ፅቡቅ ኣይኮነን። ናይ ሳራ በቃ ብጣዕሚ ፍትው ዘብሎ ድምፂ ናይ ሳበይተይ ግን እተን ዓሳ ድዋ ብጣዕሚ ደስ ይብለካ። ፅንሒ በሊ ቀለም ገይረ ኣለኹ መፅእ ንምዕባየይ ማለት እዩ። መን ወሲድሉ ግን? ቀለም ግበሩሎም ኣብ ታሕቲ ዘለዉ ኩሎም ቀለም ዘይተገበሮም። እስከ ስራይ መዓረይ እንታይ ገይረሉ ነይረ መስለኒ ግን። ዋይ ምዕባየ መዓረይ እየ። መን ኣንብብዮ እሞ ኢልኪ? ይቕሬታ እኮ እሞ ኢላ፣ ይቕሬታ ትፈልጥ ኢኻ ስለ ተዘረብኩልካ፣ ኣነ እውን ከንብብ ኣይደልን እየ ስለ ናትካ ማለት እዩ። እና ገዲፈልካ ኣለኹ። ስራ ኣይድይብን፣ ብስር ጥራይ ኢና ንደሊ እኮ። ግን ተስራ ኣይትፅረፍለይ። ደሓን ዳኒተይ እንዶ ክትመፅእ ዳሕራይ። መን? ዳኒ። ውረድ ማ ስቕ ኢልኪ ውረድ ንታሕቲ። ብስር ተዓረቑማ ፍቕኝ ጥዑምዋ ሱራ ብስር። መን ኢልኪ ንስኻ ሰባኒ? ኣብዚ መን ስም ደለዩ ፍቕኝ ፍቕኝ። ፍቕኝ። እንታይ እዚኣ ቃል ዓለም ገይራታ እኮ፣ ናይ ቃል ዓለም ከምቲ ዓይነት ዕርቂ ኣሎ። ኖ ኖ ኖ ኖ፣ ናይዚ ምሻሎ ዳ ዘብራብሩ። ፍቅኝ። ዓይነይ። እወ መን እዩ ስሙ? ፍቕኝ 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 ዝብል። ፍቅኝ ፍቅኝ። ናቲ እንዲ። ስቕማ በሊ ጠላም እንታይ ይምልከተካ? እንታይ ይምልከተካ? እንታይ ኮይኑ ዘይምልከቶ ስቕ በሊ። ዋ እንታይ ባ ይምልከተኪ ንስኺ ዘይትእመኒ። ብስረይ ዝፈትወኪ ወየይ ክልተየይ ክንዲ ሽሕ ክንዲ 2000። ተሰማዕቲ ወደይ። ጆከር። እኮ ጆከር ወገነይ ጆከር እዩ። ጆከር ዝኾንካ ቆልዓ። ፍቕኝ ፍቕኝ ፀጊቡ ሕጂ ፍቕኝ ፍቕኝ። ፍቕሪ ብናይ ፍቕሪ ጓለይ ማዕረይ ብዕምበባ እናበለት እያ። ሕጂ ጠላም ሰብ ፀላእኹ። ኣነ ድማ ዘይእመን ሰብ ፀላእኹ። ጠላመይ ኣይትፅረፍለይ ሕራይ ስነ ስርዓት ግበሪ። ክንዲ ክልተየ ክንዲ ሽሕ ከማኻስ ክንዲ ሽሕ ደኣ እምበር ክንዲ ክልተ ዘይኮነስ ኣብ ናይ ሓደ ሰብ ዓሳድዋይ መዓረይ። ኣብ ናይ መናእሰይ ገዛ ሓደ ሰብ ከይእዝዘኒ። ሓቆ ምዕባይ ሓቆ ስቕ እስከ በሊ። እንታይ ማለት እዩ? እስኪ ውረዲ ውረዲ ተባሂልኪ በዘይ ትወርዲ እንታይ ኢኺ ንስኺ ውረዲ። ጠስሚ ልበይ ንልቢ ዶ ጠስሚ ይሰጥ። ክንዲ ክልተየ በሉ እንድሕር ዘይትተዓረቑ ኩልኹም ብስር ስምዕናማ። ክልተየ በሉ ይገድፎም ኣለኹ ኣነ ማለት እዩ። እንድሕር ስቕ ዘይብሉ ኮይኖም ንዓዮም ፀሊኦም ዘለዉ ሎማዓንቲ እና ከይገድፎም ይወርድ ኣለኹ። ኣብዚ እናሃለኹ ብድምፀይ ግን ብሩኽ ምሸት ይግበረና ማለት እዩ። ዝሓወይ ወይ ብስረይ ናተይ። ብስረይ ናተይ። ስምዑ እንዶ እንታይ ረኺብኩም ሕጂ ምስ ስራየ? እና ክንዲ 2000 ንዓኻስ ክንዲ 10,000 ክውለዳ ነይርወን እምበር። ክንዲ ዶ ወሰኽኒ? ግን ደሓን ክውለዱ እዮም ሕጂ እውን። 90 ወደት ገዛ ሓደ ዝረኸብዎ ኣብቲ ምኽንያት ድሌት ኢልካ ኣይትውፅኢ እንታይ ኮይና ኣንታ እዚኣ ደሞ በሉ ቻው በሉ ስሰናይ ኣይትውፅኢ ንፃወት ኢና ዘለና። ንዒ ሓቂ ድዩ መሲልዋ ፀጋ ፅንሕባ ከይትዓርቂ ደሊኺ ይበሃል እዚ ሲ እንታይ ሕጂ ሽኩል ሽኩል ተብለኪ እና ወደይ ክልተየ መዓረይ ክገድፎም ዶ ይመስለካ? እንታይ ይመስለካ ሕጂ? ግንሲ እንታይ ክልተ ብኸመይ ከም ክልተ ኢልኩም ትማሊ ኣነ ብድሕረይ ማለት እዩ። ኖ ኖ ብስረይ ከይትወርዲ ብፍፅም ኣነ እውን ክከይድ እየ እንተወሪድኪ። ዋይ። ኣነ ዶ ኣይገበረ። ዋይ ንስኺ ድማ ኣብዚሕኻያ ክደት ኢልኪ እንድሕር ቃሕ ኢልኩም ማለት እዩ። መን እያ ፀጊተይ? ንዓትከ ስራይ ንዓ እንታይ ኮይንኩም ኢኹም ተባኢስኩም? መዓዝ ከ ኢኹም ተራኺብኩም? ዋላ ትማሊ ድዩ? ኣነ እውን ይገድፈኩም እሞ እንታይ ፀገም ኣለዎ? ሱራየኔ ስረይ ብስረይ ማለት ካሊእ የኔ ቆንጆ ወየ መዓረይ ቪድዮ ኣላትኒ ሓፃር ከዓ ሪኢኹም ሸር ግበሩልና ኢኹም ደቂ ዓበይቲ ጠላም ኣይትንባዕ ለኽባጥ ችሊ ፍቅርተ ወን ዋ ጉማማ ኢኹም ብስር በእውነት ብስር ይቕረታ በልኒ ሕጂ። ብስር ይቕረታ በልኒ ሕጂ ኢለክ ኣሎ። እንታይ ኢለ ክቐይመካ ኣነ? እንታይ በልኩ ኣነ? እስኪ ተዛረብ። ኣነስ እንታይ ኢለ ተዛረብኩ? ይቕሬታ ዘብልስ እንታይ እዩ ማለት እየ? ወሪድኒ ኣነ ዘይሰሓቕ ካልእ እንታይ ይፈልጥ? ናይ ይቕረ ይኹንካ ማለት እየ ሱራፊኤል ሓወይ። ይቕሬታ በልዮ በሊ ብሱር። ይቕሬታ ኢለ ገለኹ። ይቕረ ይኹንካ ሱራፊኤል ሓወይ። ብስረይ የኔ ቆንጆ ወየይ ክንዲ 10,000 ሓደ ክንዲ ስኻስ ክንዲ 10,000 ማለት እዩ። ክንዲ ሽሕ፣ ክንዲ ሽሕ ኢላ ነይራስ ክንዲ 10,000 ሕጂ ኸዓ። ወይ ውስኽ ደሞ እኮ ጠላም ፀገ ስርዓት ግበሪ። ሓደ ሰብ ከይፀርዎ ክንዲ ሽሐይ ማለት እዩ፣ ክንዲ 10,000 እምበሮ እና ሕጂ ስነ ስርዓት ዘይገብሩ ምስ ምዕባለ ኣዲ ትግራወት ክንዳኻ ጥራይ ይውለዳ ማለት እዩ። ከማኻ ዝበለ ጥራይ ከም ካሊእ ኣይንደልን ኢና እሞ። ኣንተ ብስረይ ስጋ ጠላማ ጥራይ ክወልድ። ስሓቅ ኣሜን። ምን ኣያደዋ ቅድሚ ፍግም የብለኒ መብርሃን ምሳኺ ትኸድ። ሰናይ ምሸት ይግበረና ጓለይ ማዓረይ ትፈትወኪ ማለት እዩ ምናየ። ህይወት ምሉእ ሰሓቅ ይግበረልኪ። ምናየ መሰንጀር ክትፅሓፍለይ ክረኽበኪ እየ ድሓር። ስሬን ቆንጆ ደይብ በል ሱራ ሕጂ ድምፅኻ ኣስምዐና። ናበይ ክድይብ? እወ ብስረይ ዘይሰሓቅ ካልእ ኣይትፈልጥን። ዝተረፍኩምን ግን መሸገርቲ። ዋ ብስራተይ ልሽማ ጠላም ሳብስክራይብ ዘይገበረኒ። እዋይ ምናየ ንዓኺ ዘይኮነ ክንዲ 10,000 ሳብስክራይብ ግበረላ ኢኻ ንምናየ። እሺ ቀለም ገይረኒ። እወ ሓራይ በቃ ጠዋቕና ኢኻ ልምናይ ማለት እዩ። ንፀጋ እውን ድሕር ዘይገበርካላ ንስራይ እውን ግበረሎም ኣሎ። እና ክጥዋቕልኺ እየ ምናየ ንዓኺ ዘይኮነ ፅቡቅ ገይርኺ ይቕሬታ በልኒ። ከምዚ ዓይነት ይቕሬታ ኣይቕበልን እየ። እሞ ዘይትቕበል ተኾይንካ ዳኣ ከፍ ኢልካ ምሴታይ እሞ ዋላ ኣፍንጫኻ ንኸስ ማለት እዩ። ይቕሬታ ሓንቲ እያ፣ ሓንትን መራርን ሓፃርን ማለት እዩ። እና ይደካ እየ ማለት እየ። ስነ ስርዓት። እሺ ብስረይ ናተይ። ዋይ ናኻ መቀሮ ወደይ። ኣታ መድሃኒት ናይ ኸደት፣ ኣታ መድሃኒት ናይ ኸደት። ኣይ መድሃኒተይ ጥዕምቲ እያ። እሺ ጸገዋይ። ኣይ መድሃኒተይ ደኣ ጥዕምቲ ካብ ኩሉ። ወይ እኮ ትሰምዓና ኣላ ማለት እዩ። ግን ኣብ ክሳይ ኣንበሳ ብስረይ መዓረይ። ኣሐጊዘ ግና። እንታይ እሞ ምን ዋጋ ኣለዎ? ክሳይካ ዘይገለጽካ። ንእሽተይ ክጸንሕ ገብር ኣለኹ። እሺ ኣደዋይ መዓረይ። ጠል ብስር ኣቤት። ችግር አለ እንዴ? ወይዬ ሓቦ ዝኾነ ሓቦኛ ዝኾነ መፅያ መፅያ መድሃኒተይ። ኣይ ወዲ ኣይ መደንገረይ ብስር ስነ ስርዓት ብስር ስነ ስርዓት። ተሰቕንደሊ ንስኻ ኣነ እኮ ይቕረ እኮ ይቕረ ሓደ ግዜ ኦልሬዲ ተወዲኣ ኣላ ማለት እዩ። ሱራዬ ምዕባዬ። ኣይ ይገርመና ኣሎ እምበር። ኣይ ወዲ ኣይ ይግረምኪ ከምኡ እዩ ሰዓት። መድሃናችን ፈጠጠጠጥ እናበለ እንታይ ይኾን ከተፍጥጥላ ዘለኽ ንዓኸ? እንታይ ደሊኻ እዩ እስኪ? እስኪ ገለ በል ሕጂ። ፈጣጥ ዝኾነ ምሸት ብስሩ። ኣታ ዘረባ ለሚደ። እንታይ ዝበለት መድሃኒታችን። መድህን ሓፍተይ። ዋይ ተመስገን። ኣታ ብስራት እውን ምዝራብ ጀሚራ እያ። ሓቃ እያ። ወይ ጸጊተይ። ናቲ ኣነ እኮ ጀሚረ ጓለይ። ይኽተለክ ኣለኹ ኣነ። ጠላሚና ዓባ ናበይ ደኣ ኸድካ? ክልተ ሓደን ከሱ ክንዲ 10 ዝተሰምዒ ዶ ኣለኺ? ይሄ ሁሉ ጉዳችሁ ነው። የምን ጉዳችሁ ነው? የራስሽ ጉዳይ ነው እንጂ የኛ ጉዳይ አይደለም። እና ስለዚህ እየሰማን ነው። እየሳቀ ነው። መጣልኝ። እሺ እንኳን በሰላም መጣህ የኔ ልዩ። ውሽጥና ብሕሩሩ ፍሽኽ ኣቢልካና። እና ክነግረካ እንዶ። ኣቲ ክንደይ ሰዓት ከመን ኢኹሞ? ዋይ ኣታ እዚ ዩቱብ ሰዓት ሱይ ዶብ ዘይበስል ይኸይድ። በይናኸ ጀርመን ኣለኹ ዝያዳይ። ኣለኩ ዝያዳ። ንበረለይ ክንዲ ኩሎም። ብዘይካ ንስኻሲ ንዓይ ወላ ሓንቲ በቃ እዛ ዓለም ጠላም። ዋይ። ግደፍና እንዶ። ሕጂ ትማሊ ትፃረፍ እንዲ ነበረ ኮመንት። ኣታ ዘይትእመን እንታይ ትብላ ማረዩ? ባዕላ ትፅሑፍ፣ ባዕላ ተንብብ። ኣበይ ባዕለይ ፅሒፈ? ዋይ ኣነስ ክተሕርቐካ ባብ። ስራሕ ሓቀይ እኮ እየ ዘይትእመን ዘበለኒ እኮ። ስሮ ኝ ዝኾነ ቆልዓ ኝ ኢኺ ኝ። ሰይቲ ብስራ ኣይኮነትን ብእውነት ብልቢ ማለት እዩ። ካልእ እንዶ እምበር እዚኣ ግን ኣይኮነትን። ብስረ የኔ መናኒዛ። ኣታ የጠላመይ እንታይ እዛ ቆልዓ እኮ ኣሕሪቕካያ እኮ ዋይ። ዘይትእመን ዝኾነት ሰብ ብስር ዋይ። ኣነ ተኣማኒት እየ፣ ኣብ ቃለይ ፅንዕቲ ተኣማኒት። ንስኺ ደኣ ስኢልኪ ዘይትእመኒ በቃ ዋይ። ንስኺ ዶ ምእመን ኣለኪ እዩ? እስኪ ገለ በለለይ ወደይ ክንዲ ሽሐይ ገለማ በለለይ ንዛ ጠላም ኣበይ ርኢኻያ ከዛብ። እንታይ ኮይኑ ዘይርእየኒ? እንታይ ከይምልከተኪ ኮይኑ ስለናቱ? ኣነስ ብስሩ ዘይእመን ሰብ ጸላእኹ። እዚ እኮ እዩ ዘይእመን ዘለኪ ዘሎ። ብስር። ገድፈኩም ደማ ይመስለኩም? ስራ ከይዱ ድዩ? ስራ የለኻ ዶ? ሓደ ሰብ ከምፀልኺ እኮ እየ ከይደ። ፈሊጥ ቅድሚ ምውፃእኺ ይወፅእ ኣለኹ። ንዓ ንዓ ይወፅእ ድማ ንዓ ንዓ ሰብ ከምፅእ እየ ከይደ ንዓ። ሓደ ሰብ ድማ ሒዘ መፅእ ኣለኹ እና ብስረይ እየ ክየፅንሕ እሞ ኣረ ሰክቲ ጸጋ ንብስረይማ ኣይትተንክፍለይ እኮ። ስቕ ትም በል ቆልዓ ኢኺ ዓተር ቆርጥሚ ብስራተይ። እሺ ኣደዋይ ብስረይ ናበይ ክትገድፍና? ሕራይ ጸላኢኻ ይንባዕ ማለት እዩ። ኣባይካ ንብዓት ኣይትወጽእ ማለት እዩ። ጓነይ እንታይ ደኣ ሰላም ኢለክስ ዘይትምልስለይ እናበለት እያ። ሳቢተይ ሰላም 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 ብዝሕ ትርፍ ይበለለይ ማለት እዩ። እና ክንዲ 10,000 ንዓ ኣለኹ እያ ኣይወፀኹን ማለት እዩ። እሺ ንዓ ኣይወፅን እየ። ንመን ክጥዕሞ እየ ከልወፅ ንፀጋ? ዋይ። ኣለኹ ዶ? ስራየ ምዕባይ እንቋዕ ደሓን መጻኻ። እንቋዕ ደሓን ደይብካ። ሳቢተይ ሰላም። ሰላምኪ ይብዛሕ። ሳቢተይ ናተይ። ውልከፍ እንቋዕ ደሓን መጻኺ። ሰላም ድዩ? ከመይ ውዒልኩም? ሰላም እግዚኣብሔር ይመስገን። ሰላም ኢና። ስራየ። ከመይ? ኣዘናጊዐኩም ዶ ሓቂ? ኢና እግዚኣብሔር ይመስገን። ምዝንጋዕ ጥራይ። ኣብ ታሕቲ ዘለኹም ኣትጠላም ከዓ ቤተሰብ ግበረኒ። ክልተ ኢና ክንፅፍ። ስራየ ከመይ ውዒልካ? መጀመርያ ኣብ ታሕቲ ዘለኹም ሰላም ንብል ኣለና። ዋይ፣ ኣነ ደኣ ገድድ ወዲድ። ኪድ ክደንጒኻ ከማን ኣታ ጠላሚ። ጸጋ ግደፊ ሎቕማጽ። ክዲ ንባዕልኺ ተደሊኺ ውጽእ ማለት እዩ። ብስረይ ቻው። ኣይክድን እያ ንዓማ ተመለስ ገና ኢና። ኣይንከድን ኢና። ኣንተ ጠላም ብስሩ ኣጥዕየ ኮፍ ክብል ሎማዓንቲ ጽቡቕ ገይራ ደልዲለ ኮፍ ክብል። ኣታ ጽንሕ እንዶ ዛርብና። እንታይ ኮይና እዛ ጓላታ? እሄ እንታይ ኮይነ ኢለካ ድየ? ዛርብና ጽንሒ። ሰላም ተመሊስኩም ታሕቲ ዘለኹም ከኣ ሰላም ኢልኩም ኣሎ። ጸጋ ንዕደይ ጓል፣ ጸጋ ንዕደይ ቢ። ጸጋ ንዕደይ ቢ። ውረድ እማ ኣንቲ ንስኺ። ሰበይተይ ኣነ ክወርድ? ኡፍ፣ ተመስገን ብስረይ ኣይትውረዲ። እምበር ካልኣቶም ይውረዱ። መጻብብቲ እዮም ብስር። ኣይንወርድን ኢና እስከ፣ ኣይንወርድን ኢና። ዋማ ገዛ ክንገድፈልኪ። ዋ በሊ ቻው፣ ሕራይ። እኮ ከይትወርዲ እንዲ ዝብለኪ ኣሎ እሞ። ንዑ ተሐጉስ እንዶ ደሊኺ። ኣወዲኣትካ ዶ ሓቂ ሱራ ብስር? እወ ወዲኣት ጥራይ። ስረ። መርሓባ ምንኣሰይ። ከመይ ውዒልካ? ከመይ ስራሕ? ከመይ ኩሉ ሰላም ድዩ? ኣምላኽ ይመስገን። ኣሜን። ዘመስግኖ ይስኣን። ይመስገን። ብወገንኪ? ብወገነይ እውን እግዚኣብሔር ይመስገን። ክብሪ ይስፋሕ መድኃኔዓለም። ንዕደይ ብጸጋ ኣብዚ ምስ ብስራት ጸጋ ሃገረ ሰብ ስቕ ኢል እስኪ። እንታይ ዝገብሮ ኣደይ? ዋ ሃገረ ሰብ ደኣ ኣይትበል። ኣነ ሃገረ ሰብ እየ እኮ። ኣነ ሃገረ ሰብ ብጣዕሚ ዝፈቱ። ኩላትና ሃገረ ሰብ ኢና። ሃገረ ሰብ ኢልኩም ኣይትጥረፉ። ኣንቲ መንእሰይ ምስ መን ክዘራረቢ ዘለኺ? ምስ ጠላም። ዋ። ምስዞም ዘይትፈልጦም ሰባት ብዙሕ ኣይትዛረብ። ኣካውንቶም ዘይፍለጥ ኣካውንቶም ዝቐይር ብሎክ ጥራሕ ኢኻ ትብሎም። ስምዓኒ ዶ? ንስኻ ባ ኣገብ ዘይትገብር በብስሩ። ንዓይ ዲኺ? እወ ንዓኻ። ማለት? ማለት ድማ ጽቡቕ። ንምንታይ እሞ እዞም ገሊኦም ዘይፍለጡ ገለ ትብለኻ? እንታይ ኮይኑ ዘይፍለጥ? ኣይትዛረብኒ፣ መን ተዛረብኒ ኢሉኪ? እሞ ሰብ ኣይትንካእ እያ፣ እንድሕር ዘይነኻእካ እኮ ኣይነኻእካን እያ፣ ኣነ ወሪድኒ። እሞ ንዓኺ ይበልኩኽን ኣነ እኮ ንዋና ገዛ እየ ዝዛረብ ዘለኹ፣ ምሳኺ ኣይተዛረብኩን። እወ፣ እዛ መድሃኒት ክንደይ ትልውህ እያ። ስቕ በሊ እንተበልካያ ስቕ ትብል። ሓቅኻ እምበኣር፣ እ? መድሃኒተይ ምስኪን ትማሊ ድሌትኩም እንዳገበርኩም ኣምጺኹም። እኮ ክንዲ 10,000 ከመይ ኢልካ ተሐጉሰኒ? ጽንሒ እሞ ምንኣሰይ፣ ዘይፍለጡ እንድሕሪ ኮይኖም ትፈልጦም እንተኾንክን ጸገም የብሉ። ዘይፍለጡ እንድሕሪ ኮይኖም ግን ብሎክ ጥራሕ ክትብልኦም። ሓቅኻ ሱራ፣ ምስ ዘይፍለጡማ ዘይምዝራብ ይሕሽ። ሰብስክራይብ ከይትጥወቐላ ኢኻ ሕራይ ዶ? እንታ ጸጋ ምጥዋቕ ዝበሃል የላን። ብዘይካ ንስኻ ደሞ ብስር ኣይትደምቕን እያ እዛ ሊቭ ማለት እዩ። እዋ ሰላኻ እንዳልቲ እምበር ፈዘዝ ኢላ ነይራ ኣዳሜሲ። ኩላትኩም ንጸጋ ሳብስክራይብ ሓግዝዋ። 20,000 ክትበጽሕ። ዋይ፣ ሕልሚ ደርሆ ጥራምረ። 20,000 ክትበጽሕ ኩላትኩም ኢደ ኢደ ኢልኩም ኣብ ሓጺር ግዜ 20,000 ኣብጽሑላ። መስረይ ወይ ንመድሃኒት እቶ በልያ። ንዕናይ ናብኡ ኣብኡ ይሕሸና ዝያዳይ። ሕራይ እሺ ንኸድ በቃ መድሃኒተይ ተዳለዊ እሰሪ ኢኺ እሺ። ኣብኣ ኮፍ ኢልና ነምሲና ከምዛ ናይ ትማሊ 4 ሰዓት፣ እ? ንስኻ ጸሓፊ ኣነ በላዘይ። ስቕ እንተኢልካያ ስቕ እንተ ምስኪነይ። ምስኪነይቲ መድሃኒተይ ስቆል ረእንዶ ምዕባየ። ምስኪነይቲ ትማልሲ ድሌቶም እንዳገበርዋ ምስዮም። ብስርን ዝጠላምን ማለት እዩ። ስቆል ተበልዋ ስቕ ትብል ምስኪነይቲ፣ ተዛረቡ ተበልዋ ስቕ ትዛረብ። እ? ሕጂ ሲ ከምኡ ለሚዶም እዮም፣ ለሚዶም። ሕጂ ከዓስ እተውል እያ። ኣይትኣቱን እስከ። ግደፉ፣ እዞም ኣካውንቲ ትቕይሩ ዘለኹም፣ ሰብ ተጸልሉ ዘለኹም ግደፉ። ወይ፣ እሺ፣ ስሪ። ፍርዲ ክትመጽኣኩም እያ። ወይ፣ መዓንታ ወዲቑ ኢለ። ኣነሲ ዝገርመኒሲ፣ ክንዲ ሽሐይ እንታይ ድዩ መሲልካ? ሕጂ ፍቅርተሲ፣ ክንዲ ገዛኣ ኮይኑ፣ ርግእ ኢላ ስቕ ትብል ብኽብረታሲ፣ ኣይትብልን ባ፣ ኣይትኸድን ባ። እንታይ ይምልከተኪ ስቕ ገዛኺ ዘይትዕምብሪ? ወይ፣ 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 ወይ። ክንዛረብና እስኪ፣ ክንዛረብ ኢና ደይብና። መድሃኒት እሰርማ ክመጽእ እያ፣ ኣተ መሓራኒ፣ ኣብ ዓዲ ሰብ ኣሎ። ጓልኒ መዓረይ ሰሓቐኒ። ብስራት ድዮም ዝብሉኺ? ውረድ እባ ጸጋ ትምጻእ። ናበይ ዝወፅእ? ናበይ ዝወፅእ? ናብዚ ኣቢልኺ ገጽኺ ልውጥ እቲ እውን ምሽ ተራ፣ ነዛ ኣካውንት እንተዘይፈሊጠ ከዓ ደሓን የራኽበና በላ። ንስኺ ንዓይ ክትሽውዳ ምሽ ተረኣያኸን። ኣነ ክፈልጥ እስኪ፣ እቲ ጽሑፍ ናይ መን እዩ? ኣነ ይፈልጦ እየ። ናይ ኩላትክን ኣጸሓሕፋኽን መን እዩ እሞ? እስኪ። ነዚ ጸላም። የቐንየለይ ጠላሚ መዓረይ። መድሃኒተይ እዩ። ኣይ ምስኪነይቲ። ይጻወትል ከምዚ ምስ ጠላሚ መዓረይ ዶ ሽኮረይ ዶ ትብሊ? ሕጂ ክጻወትል ክደልዮም ከኣስ መድሃኒት እተው በልያ። ንመድሃኒት ኣይትበድሉ፣ ኣይትበድሉ። በእውነት፣ በቃ ድሌቶም ገለ በሊ ትበልዋ ትብል። መድሃኒት ጻዕዳ ልባሲ ኣይትበድልዋ፣ ግደፉ። ጸሓፍ እባ ጸላም። ሕጂ ጸሓፍ እስከ ጸላም። እንታይ ከ እዩ ጸላም ኢልካ ስም ይወጽእ? ዋ፣ መቸም ዩቱብ ይገርመና እዩ። ትሕትና ምግባር ጽቡቕ እዩ። እየ ደሓን። ኣይ መድሃኒት ትጽብቕ ኣለኺ ግን ሕጂ ኣካውንት ሕጂ ኣካውንቲ ናምቲ ኣካውንት ማለት ከ? ንዓማ ጽሓፍ ዘልካ ንዓማ ጽሓፍ። ከይዲ ጓለይ። መቸም ንስኺ ስቕ ክትብል ከለኻ እሱ ይኸይድ ኣሎ። ብሪሞት ኮን ድሕሪ ኣነ እዚኣ ዘለኹ እኮ ኣይመጽን እዩ ጭራሽ፣ ተረዲእኽኒ? ትዛረቡ። ኣነ ተመጽየ ጥራይ እዩ ዝመጽእ እምበር ንዓኻትኩም ሲ እንታይ እሞ ክሰምዓልኩም ሆሆ እናበልኩም እምቢ ኣይጽሕፍን ወይ። ኖ፣ ኖ፣ ጸገይ ይመሰል ኣሎ። ኣትግደፈና እስኪ፣ ይትረብሸና ንስኺ። ስማዕ እንዲ ክንዲ 10,000 እንታይ ድዩ መሲልካ ሕጂ ሲ ይብለካ፣ እ? ቀስ ኢልካ እስካዕ ድሓር ማለት ድሓር ከኣ እቲ ኣነ ድሕሪ ፋዱስ ማለት እዩ። መድሃኒት እሰር ኢኺ እንዳ መድሃኒት ወይ እንዳ ገዛይ ስቕና ማለት እዩ ክነግረካ፣ እ? እዝና ናጽመምኩና ትሓድሩ ማለት እዩ። እ? ክትሪኦም ኢኻ ሕጂ ኣነ ንስኻ ይውፅእ ተይልና ማይ ዝኣተወታ ዕንጨዋ መሲሎም ስቕ ኢሎም ኣስቅጥ እዮም። ኣዳሚ ኩላ ትሃድም እያ። እዚ ጽሑፍ 100 ካብ 100 ናትኪ እዩ። መን ኢኺ ስምኪ? ስመይ እውን ክትጽውዓኒ ኣይፈትን እየ። እሺ፣ ኣብ ደስ ዝበለኒ እየ ዝዛረብ እምበር ኣብ ደስ ዝበለክን ንዓኽን ኣይዛረብን እኮ። ኣርባዕተ ነጥቢ፣ ኣርባዕተ ነጥቢ ኢኻ ትሓስበሉ እዚ። ንሕና ክነዕልል ኢና መፂና፣ ምሳሌ ኣይትረብሸና። ንዓና ይበል እንተ ሓደ ገዛ ክዕድመካ ሕዚ ነዚኦም ንግደፎም ንኽደሎም። እዚ ጸልፋዕ ጽሑፍ ናይ መን ምዃኑ ዝጠፍኣኒ ድዩ መሲልክን? ግደፊ ንሱ ኣይተንብቢ፣ ንስኺ ዘይተጻሓፈ፣ ንዓኺ ዘይተጻሓፈ ኣይተንብቢ። ብስረይ ናይ ብሓቂ ኣንትን ኣነስ ከመይ ድየ ዝፈትወኪ፣ ወኣነ ኸ ከመይ ድየ ዝፈትወካ። ረኤለይ፣ ረኤለይ ምዕባየ። ጽሑፍካ እኮ ተሓግዘኒ ማለት እዩ። እና ንዓይ እውን ሕጉስ ኢኻ ትብለኒ ማለት እዩ። ክትብዮ እውን ዘብለካ እና ሕጂ እንዳመን ንራኸብ መሲልካ? ገለ መን ሰብ ኩነ ንዕዛረብና ምስሎም ዘይፍለጡ ይትዛረቢ መን ኸ? ተዛረብ ምዕባይ ሕጂ። መንእሰይ ተዛረብ ጓለይ፣ ኮመንት ንብብሎም። እንታይ እሞ ክዛረብ? ክልቲኦም ጥራይ ኮይኑ ዝዕልሉ ኣለዉ። ጠላም። ገርምክ። ጸላኢና ይጠለም። እንታይ ማለት እዩ ጠላም ኢልካ ኸ? እንታይ ኣይፈሊጥና። ዘይፈለጠ መፂኡ ስም ቀይርናሲ ሕጂ ከዓ እዚ ተቐይሩ መፂኡ። ኣነሲ እንታይ ይምልከተኩም ንዓኹም? ስምኩም ዶ ስምኩም ያስተኻኽሉ እዩ ንባዕልካቶም። እንታይ ይምልከተኩም? ኣብ ዘይመጠቢትኽን ኣይትእትዋ ኢድኽን። ሃመማ ደኣ ስቕ ኢሉ ኣብ ዝኾነ ጸባ ገለ እትው ጥርቅም እዩ። ጸጋ ናይ ባዕልኪ ጽሑፍ ዘይፈለጥክስ ናተይ ከመይ ጌርካ ክትፈልጢ እኮ? ከመይ ኢልካ መልሲ ደኣ ክተሐጉሰኒ? ባይ ንስኻ ተወሊድካ ከይትተርፍ ነበርካ። ሪድኒ። መን ስምኪ ንዕባ ግደፍና። ብስር ምዕባይ ብስ። ብስራ ድዮም ዝብሉ ኮ ንዕ ግደፍና። ምስ ካልእ ክነዕልል መፂና ኣለና። ሰላም ሃብና ሕጂ። በሉ እንዳሰራሕኩ ከዕልለኩም ክሰምዓኩም እየ። ጥዑም ዕላል ኣዕልሉ። ሕራይ ፀጊተይ እሺ። ጸጋ ምስ መንገዲ ፈሃኒ እያ ትኸይድ ዘላ። ንዕባ ሰብ ኩኒ። ርኢና ንኾም ከፍ ኣቢሎማ ንኾም ከይድ እኮ እዚ እኮ እዩ ዘብለና ኣሎ። ክንዲ ሽሐይ ግን ገዲፍና ይኸድ። ኮፍ ኢለ ሕደር ተበልኩ ኮፍ ኢለ ሕደር፣ ተኸድኩ ኸድኩ። ብስረይ ነዚ ስብኣይ ኣውርድለይ ወዲ። ኣይወርድን እስከ ኣይወርድን። እንተደሊካ ንዓ ተዘይኮይኑ ከዓ ኣብኡ ኮይንካ ፀሓፍ። እወ እንተዘይበዓል ንወርደልኩም ንሕና ደኣ ናይ ምዕባይ ናይ ምንኣሰይ ኖ ኣይትወርድ ኣይትወርድን። ገዛ ኢልና እምበር ንወርደልኩም። ሰዓት ኣኺሉ እኮ ገዛና። እወ ፀጊተይ እስከ መዓንጣ ቆሲሉ ብስሓቅ። ሕራይ ኢሉ ብዝኾነ እስኪ 2 ሰዓት ኣኺሉ ክደጓኒ 10 ደቂቃ ተሪፉክሎ ማለት እዩ። ስለዝነበረና ፀንሒት ክነፃወተኩም። ኣይትወፅእን ኣይትወፅእን እያ ምናሰይ ኣይትወፅእን እያ ክትሓድር እያ። እሞ ሕራይ ኣዛርቡና እንዳ ሓሳብ። እሞ ግደፍና ሕራይ ንስኺ ትረብሽና። እሞ ሕራይ ብሩኽ ምሸት ኣብለኒ። ዋ እንታይ ወዲ ስርዓት ላይክ ላይክ ኣይትረስዑ ኢኹም። ጠላም ተጠለምቲ ጠለምቲ ተፈቀርቲ። ስሬናተይ ወየ ወየ ክንዲ 10,000 ወደይ ክነግረካ እማ ስምዓኒ። ኣቲ ግደፊ ክንደይ ትሕርቀካ ጓል እያ እዚኣ እንታ። ወደይ መዓረይ ክነግረካ እሞ ብሩኽ ምሸት ይግበረና። ስለ ዝነበረና ፃንሒት ስለ ዘዘናግዕና ድማ ደስ እናበሎም እዩ ውሽጦም መልሓሶም ዳ እዮም ደስ ከም ዘይበሎም ይዛረቡ እምበር ውሽጦም በቃ ሕፃን ንስኻ ቾክ ክንኸድ ከለና ወይ ክንሪአሎም ነታ ገዛ። ምስሎም ዘይትፈልጥዮም ሰባት እንድሕር ኮንኪ ብሎክ ጥራሕ ክትብል እዮም። ሕራይ ብሎክ ድማ ብሎክ በሊ ወይ ሕራይ ትብላ በሊ ብሎክ በሊ እስኪ ክርእየኪ በልዮ ሰበይቲ ኩኒ በሊ ሕራይ። ዋላ ነፅንሕ ድሓር ድሓር ሕጂ ዘይኮነ ዋይ ድሓር ኣቲ ትጉርሒ እስኪ ናይ ሶራ እንድሕር ንሶራ ትፈትዮ ኮይንኺ እንድሕር ደኣ ናቱ ዝበለ ክትሰምዒ ኮይንኺ ናርእና ብሎክ በሊ ሕራይ። ጠላሚ ኣለኻ ዶ ኣለኻ ዶ ክልተይ? ፅንሒ በሊ ኣነ ከመይ ገይረ ብሎክ ይገብሮ ዋላ ካብ ናይ ምንኣሰይ ከርእየኪ እየ። ግደፍ ከይንኳረ ሎማዓንቲ ግደፍ ከይንባስ ማለት እዩ። ጉግል ክኸይድ ሕራይ ወላ ኣዛርብየኒ ስራሕ። ኣብ ጉግል ክኸይድ እሞ ከመይ ጌርካ ዋላ ካብ ናይ ሰብ ዋላ ብሎክ ከም ትግበር ክሪኦ እየ። ኣንተ ኣታ ክንዲ ሽሐይ ዋይ እንታይ እሞ ክብለካ ከመይ ገይረ ማይ ከረደካ ወዲ። ኣነ ንፍቅርተ እዩ ሕቶይ እስኪ ብሎክ ወርጌ ሰበይቲ ኮነ ሕረ ሰበይ በለ ብሎክ ወርጌ ክርኢ ማለት እዩ። ጽንሕ እሞ። ኣቲ ብስራት ድዮም ዝብሉኺ ግደፍና እስኪ፣ ናይ ብሓቂ እኮ ጓዕ ኣታይ ዝኾነ ምሸት እዩ። ንከባበር እዋ ክትበኪ ድያ ደልያ ንሳኸ ስቕ እንደ ስራሕ ክሰርሐ ዓሪፍካ ዋይ በትሪ ኣልዒሉ ክልዋ ንስኺ ወዴቾ ቀስ ኢልካ ውፃእ ኢኻ በል። ኣነ እውን ይወርድ ኣለኹ ናብ ብሩኽ ምሸት። ሕጂ ካልእ ዕልል ሓናንስዩ። ትኸዲ ትኸዲ። ወይ ወሪዳ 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 ወሪዳ። ጠላመይ ዓሪፍካ ተቐመጥ እሺ። ብስረይ ከም ኣጌትኪ ሰላም ክብልኪ ንስረይ። ግደፍያ ሓነ ሰላምታ ኣይደልን። እወ። ሰላምታ ኣይደልን ግደፍያ ትኺድ። ብስረይ ኩሉ ነገረይ ኢኺ እኮ ንዓይ ሓላለይ። ኣዋላትካ ኣዋላትካ ዓሪፍ ስረይ። መርሓባ። ከመይ ውዒሉ እሞ ውዕሎ? ውዕሎ ኣምላኽ ይመስገን። ሰላምና ኣሜን፣ ረኺብና። እግዚኣብሔር ይመስገን። ሰላምና ረኺብና፣ እንቋዕ ወረደት። ወላ ብቻ ውክያ ነይራ። ክትወፂ ንኣኺ ድኺ ነይራ እኮ ሰዓት። ሰዓት ኣኺልኪ ድኺ? እወ፣ 2 ሰዓት 10 ደቂቃ፣ ምሽ 10 ደቂቃ ቀሪቡ። 2 ሰዓት ምስ ገበርኩ ወዲኤ ክዓጽየ። ቻው ጉማማታት ዘይርድኦም ብስረይ መጻእኩ ህያበይ። ቻው። ደሓን ኣይትንባዕ፣ ኣይትንባዕ ጠላመይ፣ ኣለኩ ምሳኻ። ክንደይ ሽሐይ ይኣምነለይ እዩ። እዚኦም ንግደፎም ባት። መቸም ኣይትሰኣኑ። ብስረይ ግን ሕማቕ ትገብሪ ብኦንስ። ንስረይ ሰላም ክብል ክትወርዲ ሕማቕ ጌርኪ። ስኡል እያ ሰላም ክትብለኒ። እንታይ ዝበሃል ኣሎ መሲልኪ ብስረይ? ሓድሽ ተፈታዊ፣ ኖ፣ ብላይ ተገልታዊ ሓድሽ ተፈታዊ። ንስራ ገዲፍክሲ ሕጂ ዝመፀ ፌክ ኣካውንት መን ምዃኑ? ናይ ሰላም ትብሎ ብኻልእና ኢና ተዃሪና። መዓዝ ኢኹም ተራኺብኩም ነይርኩም? ኣነ እኮ ኣይነበርኩን ትማሊ። ገዲፈኩም ወሪደ ነይረ። መዓስ ለይቲ እንዳ መድሃኒት ነይርካ ዶ? ኣይነበርኩን። ኣበይ ደኣ ተራኺብኩም? ኣብ ገዛ እዩ ነይሩ እኮ። ትማሊ ማለት እዩ። ትማሊ እቲ ብቪድዮ ኣትያ ዝነበረት። ናይ ትማሊ ኮነን ቅድሚ ትማሊ፣ ቅድሚ ክልተ መዓልቲ፣ ሰለስተ መዓልቲ እዩ ነይሩ። ወይ እሞ ሓያል ጌርኩም ኢኹም። ኣነ ዘይፈለጥኩ። ወይ ኣሕዋተይ መዓረይ። ደሓን ያጋጥማል። በቃ ኣይጽሕፍን። እተዊ ናብ ሊቭ ክመጽእ እየ ሕጂ ከነውግሖ ኢና። ብዝኾነ ክብረት ይሃበልና ማለት እዩ። ጠላመይ ከዓ ክብረት ይሃበልና። መን ክትኣቱ ሕጂ? ሕጂ ድሓር ዶ ድሓር ኢና ንኣቱ። ሚኪ መን እዩ እዚ? ሚኪ ወዲ ዓጋመ ድዩ ካልእ ሚኪ እዩ? ውይ ሚካ ሓወይ፣ ሰላም ሰላም ኩልኹም ክቡራትን ሕፉራትን እንዳ ፍቅርተ። ሰላምካ ይብዛሕ ሚኪ። እንቋዕ ደሓን መጻኻ ሚኪ ሓወይ። ናብ ገዛይ ከዓ ሓድሽ እዩ፣ ሎማዓንቲ መጺኡ። ሚኪ ሎሚ ድዩ ዝመጽእ እንቋዕ ደሓን መጻ። እወ። ባንዳ ወዲ ዓጋመ ሚኪ። ስረይ ወዲ ዓደይ ወዲ ጥሕለይ ግደፍ ኣይትፅረፈለይ ንሚኪ። እዞም ጥሕሎ እንዲዮም ከፊኦምና ዘለዩ። ሰላም ከሊኦምና ዘለዩ። ሚኪ ሓወይ እንቋዕ ደሓን መጻኻ። ንዓሞ ቀለም ገብረሉ። ናብ ገዛይ ከዓ እንቋዕ ደሓን መጻኻ። ባንዳይ እኮ ኣይፈለጥክዮን እንዲኺ ምንኣሰይ። ንሚኪ። ዋ፣ ኣይትጥረፈለይ፣ ኣይትጥረፈለይ። ስራይ። 6 ወርሒ ምዕባይ። ሙሉእ፣ 6 ወርሒ ሙሉእ ጸሪፍኒ እዩ ንዓይ። እሄ። እንዴ፣ ዘይንፋቶ፣ ኮኾብናስ ኣይፋቶን እዩ ምስ ሚኪ። ቀደም ኢና ንፋቶ እንታይ ነይርና። ረኺብኩም? ቀደም ኢና ወዲ ስባጋድስ ገለ ከሎ ኢና ንፋቶ ነይርና። ወዲ ስባጋድስ ማለት? ቀደም ፕሮፋይሉ ከምኡ እዩ ዝብል ነይሩ። ኣነ እኮ ይፈልጦን፣ ማለት ኣነ ንባዕለይ ሓዳስ ስለ ዝኾንኩ፣ እውን ኩለን ይፈልጡ እየን፣ ግን ኣነ ሕጂ ስለ ዝኣተኹ ይፈልጦን። ንስኹም ብዙሕ ኢኹም ከምኡ ጌርኩም። እወ፣ ዳርጋ ዓድና እዩ። ካልኣይ ዓድና ኣብ ዩቱብ እዩ። እወ። ንስኻ እኮ ኣለ። ሚኪ። ስራይ። መሊእኺ ደሞ ይኣኽለኪ 2 ሰዓት ቻው በሊ ምንኣሰይ። እስኪ ጽናሕ፣ መሊአ ዶ 2 ሰዓት? መሊእኺ 2 ደቂቕ እየን ተሪፈና ክንሰን ከዓ ቀስ ኢሉ ባዕልኺ ምልእየን። ጽናሕ ኣማልአኒ። ኣለኻ ዲኻ ድሓር? ብስረይ ወይ ኣሎ። መድሃኒት ከዓ ተኾናየን። ኖ፣ እንዳ ብስር ኣይመጽእ፣ እንዳ ብስር ኣይመጽእን እየ። ዋ፣ ይሄ። እንዳ ብስር ኣይመጽእን እየ። ኩሉ ነገር እኮ ብፍቕሪ እዩ ዝሰዓር። ኖ፣ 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 እንዳ ብስር ኣይመጽእን እየ። ኣብ እንዳ መድሃኒት ግን የራኽበና። ደሓን ብስራተይ ክብርቲ ሓፍተይ ድንን ኢለ ሰላም እብል ኣለኹ። ሰላምካ ይብዛሕ። ሚኪ ወዲ ዓደይ ናተይ። መድሃኒት ክብርቲ ሓፍተይ ሰላም ሰላም፣ ከመይ ቀኒኺ? ሚኪ ግርማ ዓዲ ዕርፍ በል እስኪ። ግርማ ዓዲ። ከመይ ደኣ ኣለ ዘስም? ሚኪ ሓወይ፣ ዓብይ ሰብ። ዕረፍ ንበር። በሉ ብሩኽ ለይቲ፣ ብሩኽ ምሸት። ብስራተይ መን ይከኣት ዳሕራይ? ሰዲኺ ዋላ መድሃኒት? ቻው በሉ ምንኣሰይ ደሓን መሊእኺ እኺ። ሓንቲ ርብዓ ተሪፋትኪ ቻው። ሕራይ በቃ ሱራየ ምዕባየ። ቻው። ድሓር ይራኸበና። ንራኸበና ድሓር። ቻው። ሕራይ ሱራየ ምዕባየ ክብረለይ ከዓ። ኣንታ እንታይ ደሪቑ እታ ዝምጥዋቕ ኢዳ። ብስራት እሽኒ እምበይተይ። ብስራት እሽኒ እምበይተዋ። ብስረይ፣ ናብቲ ንፈልጦ ክንክድልና እምበር። የና ዓርከይ ከዳይ ኣለዎም ዶ? ዮኒ። ዮኒ መን እዩ? እሞ ንዕንደ ደኣ ደይቤ። ኣይ፣ ኣነ እኮ ናብቲ ክኸይድ ስለ ዝደለኹ እየ ስራይ። ድሓር ከዓ 2 ሰዓት በሊዐ። ሚኪ ሓወይ። ስልኪ ከዋግዕ እየ ከይዓጹ። ሕራይ እሺ። ሕራይ በሉ፣ ኣዕልሉ በሉ። ዮኒ ኣብ ዝኾነ እየ ዝርእዮ ኣነ። ብስረይ እኳ ትፈልጦ እያ። ግን ኣሎ እዩ። ኣብ እንዳ በዓል ዳሜሪ፣ ዳሜሪ ድየ ዝርእዮ ዝነበርኩ? እምበር ንገዛይ ኣይመጸ ኣይፈልጥን እየ። ሚኪ ለባም፣ ብዝሓለፈ ምስ ተራኸብና ናፊቐኩም ቀንየ። ኣይስማዓን ኣለኹ እንድየ ሚካዊ። እንታይ ደኣ ላዕሊ ጸጥ ኢሉ? ብስራተይ እዞም መፃርርቲ ሰብኣይ ኣለዉ ድዮም? ብስራይ በሉ ቻው በልና በሉ። ኣለኹም ዶ? ብስራተይ እዞም መፃርርተይ ሰብኣይ ኣለዉ ድዮም እንዳበለኪ እዩ። ሚኪ መልስሉ እሞ። ሚኪ ሓወይ ከዓ ምዕፃውና መፂኻ። ደሓን ካልእ መዓልቲ ከዓ ፅቡቅ ጌርና ነዕልል። ወዲ ዓደይ መዓረይ። ሚኪ ለባም ዝፈትወካ ከማካ ደኣ መን ኣሎ? ተመልሰ ብስረተይ። ፕሮፋይል ኣሽኻኒ። ሚኪ መዓረይ ናፍቐካ፣ እንታይ ደኣ ፕሮፋይል ቀይርካ ኣዓሺኻኒ? ወዲ ሪመይ፣ ወዲ ሪመይ። እሺ ብስረይ። ኣይ እንታይ ደኣ ላዕሊ ጸጥ ኢሉ ገለ ስለ ዝበለ ሚኪ ሓወይ እምበር። ሕራይ ስራይ ከይዱ ክዓጽየለዮ። በቲኣ ከዓ ዝኾነት ነገር ኣላትኒ እሞ ፃወት ዶ ምስ ገድፎ ዶ ኢለ? ሓደስቲ ዝመጣኹም ከዓ ላይክ ኣይትረስዑ ኢኹም። እንኳዕ ድማ ኣብፀሐኩም ንመብርሃን ንልደታ ንባሕቲ። ብስራተይ እምበይቲ ጠባይ ኣይግባእን ትሐስዮ ባዕልኺ። ኣሜን ኣሜን ኣሜን። ደቂ ዓጋመ ደቂ ሊቃውንቲ ደቂ ዓበይቲ እቶም ኣሕዋተይ ዝፈትወኩም። ኣለኹም ዶ ደቂ ዓበይቲ? ጸዳሊት ሃፀይ ዮሃንስ ከምዞም ናይ ልኹፋት መራሕቲ ኣይኮኑን ነይሮም። ጠበቓ ክርስትና ዝነበሩ ዝፈትዎም ንጉስና እዮም። ናቶም ገይረዮም። እወ ሚካ ሓወይ ሓቂ ኢኻ፣ ጽቡቕ ኣለኻ። ቀደም ደኣ ብህፃነይ ከለኹስ እንታይ ደኣ ሰብኣይ ኮይኖም ፀጉሮም ዝተቆነኑ ይብል ነይረ። እሺ ሚኪ፣ ኣጋግየካ እየ፣ መሳርሕቶም ከይትኸውን ፈሪሐ ነይረ። ሚኪ ሓላል ሰብ። ኣይኮነን፣ እዚ ደኣ ሃፀይ ዮሃንስ ምዃኑስ ይፈልጥ ነይረ። ኣይትፈልጥን ዲኺ ነይርኪ መድሃኒተይ ከ? ግን ህፃን ከለኹ ቀደም እንታይ ደኣ ሰብኣይ ኮይኑሲ ዝተቆነነ ፀጉሩ ይብል ነይረ። የስሕቆ ነይረ ንባባ ማለት። ብስራተይ ደሓን እዩ፣ ወገንኪ ከ ከመይ ኣሎ? ወላዲተይ ሓንቲ ሒዘልኪ ወፂአ ኣለኹ። እግዚኣብሔር ኣምላኽ ይመስገን። ሚኪ ለባም ተናፋቒ ሰብ፣ ወዲ ዓደይ፣ ወዲ ጭሕሎ። ኣበይ ዓድኻ ከ ሚኪ ሓወይ? ኣበይ ኸ እዩ ዝበልካና ሓደ ግዜ ነጊርካኒ ዲኻ ነይርካ ዋላ እንታይ? መደንጊር ናይ ሚኪ ብርዕ ከመይ ጌርኪ ትጋገ? እዛ መደንጊር እኮ ኣስሚረላ እየ ኣነ እውን። ካብ ትማሊ ምሸት ማለት እዩ መድሃኒተይ። ካብ እምበር እንታይ ገይራቶ እየ ዝብል ነይረ። ምስረ በሉ፣ ብሩኽ ምሸት በሉ ንኩልኩም እሞ ክዓጹ ማለት እዩ። 12 ደቂቃ ከማን ሓሊፈ ማለት እዩ፣ ርብዒ። የቐንየለይ ከዓ ክብረት ይሃበለይ። እግዚኣብሔር የኽበርኩም ምሳይ ስለ ዝጸናሕኩም። ሚኪ ሓወይ ከዓ ገዛይ ስለ ዝመጻኻ እግዚኣብሔር የኽብረለይ ዝሓወይ። ወዲ ዓደይ መዓረይ። ዋ እንድዒ ይስማዕ ኣሎ ኢላትኒ እኮ ብስራተይ። ሚኪ ንዓኻ ጥራይ ከይከውን። ምስራተይ መልስሉ እባ። ንሚካ ይስማዓና ኣሎ መስለኒ። ሚኪ ሓወይ ኣይትሰምዓና ኣለኻ? ንዓኻ ጥራይ ከይከውን እምበር። ብዝኾነ ብሩኽ ምሸት። እግዚኣብሔር የኽብረለይ። ዋላ ክጽሕፈልካ እየ ንዓኻ ማለት እዩ። ድሕር ዘይስማዕ ኣሎ። ድምፂ ሕጂ ሰሚዐ ወፂአ እንደገና ምስ ኣተኹ። ሚኪ ሓወይ፣ እወ፣ ዓንተወይ እኮ ይስማዕ ኣሎ ዶ ኢለያ ንብስራይ፣ ይስማዕ ኣለኹ ኢላ፣ ይስማዕ ኣለኹ ኢላትኒ ነይራ። ኣባኻ እዩ ነይሩ እቲ ፀገም ማለት እዩ። እዚ ኩሉ እንዳተዛረብኩ ዘይትሰምዓኒ ነይርካ ማለት እኮ እዩ። ዋይ። ደሓን። እወ ሚኪ ሓወይ፣ ኣጋጣሚ ኣብ ምውፃእና እኮ ኢኻ መፂእካ። የቐንየለይ ከዓ ብእውነት ብጣዕሚ እየ ዘመስግን። ሚኪ ሓወይ የቐንየለይ፣ ክብረት ይሃበለይ። ኣይትጥፋእ ኢኻ ከዓ ማለት እዩ። ምጻእ ኢኻ እና ብሩኽ ምሸት። ሰሰናዩ ንዓኻ ሚኪ ሓወይ። ንኹልኹም ኣብኡ ዘለኹም ከዓ ማለት ላይክ ኣይትረስዑ ኢኹም። ብሩኽ ምሸት። ብሩኽ ምሸት ዝሓፍተይ። ብስራት ከ ክትኣትዊ ዲኺ እስኪ በልያ። ክትኣትያ ትኸውን ወይ ንሳ ወይ መድሃኒት ክኣትዋ እየን ዳሕራይ ማለት እዩ። ድሕሪ እስከ ሕጂ 4 ኣሎ። ድሕሪ 2 ሰዓት ገለ ክንኣቱ ኢና። ክኣትዋ እየን ዝኾና ወይ ብስር ወይ መድሃኒት ማለት እዩ። ሚኪ ሓወይ እና ብሩኽ ምሸት። ኣይሰምዕን ነይረ፣ ታሕቲ ዝተፅሓፈ ጥራይ እየ ዝርኢ ነይረ። እወ ሓቅኻ ኣይስማዓካን ነይሩ ማለት እዩ። ደሓን ብዝኾነ ሚኪ ሓወይ እንቋዕ እሞ ምጻእካ፣ ምምጻእ ጀመርካ ግዜ ማለት እዩ። እንቋዕ ቤተሰብ ኮንና። እና ደሓን ብሩኽ ምሸት። ሕጂ ብሰላም የራኽበና ዳ መድሃኒት ወይ ከዓ ዳ ብስረይ ማለት እዩ።